መቐለ ምስ ከድና ጓል 18 ዓመት ኮይነ ማለት እዩ እቲ እዋን እቲ። ምስ በዓል ቤተን ናብ መቐለ ትግራይ ምስ ቀጸላ እዩ። እንኮድየ ይበሃል ዝነበርናሉ ከዓ እንዳ ወይዘሮ ደብርነሽ ፍልጥቲ እየን እተን ሰበይቲ፣ ዓዲ ባሕሮ፣ ዓዲ ኣልገስ፣ ዓዲ ቆለቶ። ደቂ መቐለ ኣብቲ ሽዑ ዝቕመጡ ዝነበሩን እቶም ሽዑ ስደተኛታት ኮይንኩም ከይድኩም ዝነበርኩም ኤርትራውያንን ከመይ ነይሩ ርክብኩም? ከመይ ነይሩ ሕውነትኩም? ዓቐብ ኮይኑ ይተረካ ዶ ኾነ፣ ጸሓይ ኮይኑ ይመረካ ዶ ኾነ፣ ለለ መንታኻ ሰግለለ ደድኾ። ክሕበነሉ እየ ናትካ ማሕዘል፣ ጥልፈይ ክጠልፈሉ ንኽዝከር፣ ኣብቲ ዓቢ ክብሪ ቤት መዘከር። ሰላም ሰላም ተኸታተልቲ ህድሞና ነባሪት፣ ከመይ ቀኒኹም? ምሳኹም ዘለኹ ድሌት እየ። እምበኣር ንሎሚ ኸዓ ካብቲ ዝተፈላለየ መደባት ኣብ ህድሞና ነባሪት ዝቐርብ ፍልይ ዝበለ መደብ ሒዝናልኩም መጺና ኣለና። እዚ መደብ እዚ ምስ ኣብነታዊት ኣዴና ሓርበኛ ስነ ጥበበኛ ነካይዶ ዘለና ዕላል እዩ። ክትመሃሩ ክትዘናግዑ ተስፋ እናገበርኩ ንምሉእ ትሕዝቶኡ ናብቲ መደብ ከስግረኩም እየ። ክሳብ መወዳእታ መደብና ድማ ምሳና ጽንሑ። ኣደይ ሂማን እንቋዕ ደሓን መጻኺ። እንቋዕ ደሓን ጸናሕኺ ድሌት ጓለይ። ከመይ ትኾኒ? ደሓን ጽቡቕ። ደሓን ዲኹም ንስኹም ኩልኹም ምስ መሳርሕትኺ ምስ ኣሕዋትኪ ኩሎም ደሓን ዲኹም? መስገን ነው፣ እግዚኣብሔር ይመስገን ኩሉ ሰላም እዩ። ሕራይ መዓልተይ። ዕድሜና ኣኽቢርኪ ኣብዚ ብምምጻእኪ ብስመይን ብስም ኩሎም ተዓዘብቲ ህድሞና ነባሪት ኣዝየ የመስግነኪ። ብመጀመርታ እስከ መእተዊ ክኾነና ኣብ ዝሓለፈ መደብ እኳ ምስ ኩለን ብጾትኪ ብምኽንያት በዓል ደቂ ኣንስትዮ መደብ ጌርናልኪ ነርና። ሕጂ ኸዓ ከም መብጽዓና መሰረት ኢና ንዓኺ ፍሉይ ክብርን ፍሉይ ግዜን ሂብና እቲ ኣዝዩ ዝሕብን ታሪኽኪ፣ ታሪኽ ስድራ ቤትኪ፣ ታሪኽ መዛኑኺ ንኽንወርስ መጺና ዘለና። ከም መእተዊ ክኾነና እስከ ኣደይ ሂማን ምስ ነብስኺ ኣላሊና። ኣበይ ኢኺ ተወሊድኪ? መዓስ ኢኺ ተወሊድኪ? እወ እዞም ደቀይ መድሃኔኣለም ዓንብቡን ፍረዩን እምበር ኣነ መወለደይ እንድሕር ኮይኑ ድሕሪ ባይተይ ካብ ተወልደ መሓሪ፣ ካብ ኣደይ ከዓ መድሂን ስዩም ካብ ሓረስቶት እየ ተወሊደ። ኣነ ከዓኒ ኣሕዋተይ ዓበይቲ ኣርባዕተ ነይሮምና። ንሶም እቶም ኣርባዕተ የለውን። ብትሕተይ ከዓኒ ኣላ ሓንቲ። ሕጂስ መበል ሕሳስ ልደስ ልዕሊያ ማለት እያ። ሌላ እዋ። እወ፣ ልዕሊያ ማለት እያ። ሕጂ ኣተዓባብያና ጽቡቕ እዩ ነይሩ። ናይ ብሓቂ፣ ናይ ብሓቂ ሕንቁቕና ወለድና ናይ ብሓቂ እዮም ዘኽብሩና ነይሮም። ሕጂ እቲ ዓድና መወለድና እንድሕር ኮይኑ ማሸኻ ማይ ጫዕዳ እያ ምስ ማሸኻ። ብኡ ጌርካ ኸዓ እንዳ ዝማት ዕቑቢት በዓል በቲ ገብርኤል በዓል ቤተጽዮን ዓዲ ሃብር ተገምገም ዶብ ማለት እዩ። እዚ ናይ ንእስነትክን ዕድመ ኣደይ ከመይ ትዝክርዮ? ቆልዓ ከለኺ ምስ ኣሕዋትኪ፣ ምስ ደቂ ዓድኺ፣ ብጾትኪ፣ ኣብዚ ሕጂ እዋን ኮይንኪ ምሊስ ኢልኪ ክትርእዮ ከመይ ነይሩ እቲ ህሞት? ወይ ዕድመይ ናይ ብሓቂ ንኽዝክሮ ከለኹስ ዝድገም ኮይኑ ይስምዓኒ። የለን ከኣ ዋላ ተረኣኽዎ ደቅናሲ ብኸመይ ይዓብዩ? ንሕና ዝዓበናየን ንሶም እዞም ደቅና ትዓብዩለ ዘለኹምን በበይኑ እዩ። ንስኹም ብትምህርቲ ጽጉባት ኢኹም። ንስድራና ንዓና ኸኣ ንመርዓ እዮም ዝቀዳደሙ። እወ፣ ጓል 9 ጓል 10 ዓመት ንመርዓ የመርዕዉኻ ኣብ ክንዲ ንትምህርቲ ዘእትዉኻ። እቲ ትምህርትኻ እቲ ምስ ተመርዓኻ ግን ናይ ብሓቂ ቃል ኪዳንካ ጽኑዕ፣ ናይ ብሓቂ ኢኻ ነቲ በዓል ኪዳንካ ተኽብሮ ትፈትዎ። ምኽንያቱ ትፈልጦ ነገር የለን። ሕጂ ወለድና እሞ ዘኪርካሲ ብምንታይ እዮም ክርከቡ? የለን። ኣይበልዑን ናህና፣ እቲ ዕድሚኦም ከዓ ቀልጢፉ ከይዱ። እወ፣ ቀልጢፎም ከይዶም። ሕጂሲ ኣነስ እንድዒ ክዝከሮ ከለኹ ናይ ብሓቂ ተዓባብያ እንዲና ዓብይና። እዋእ፣ እንድዒ ንሕና ተዓባብያሲ ናይ ብሓቂ ወለድና ሓሊፋ ትድቅስ ነብሲ ይሃቦም። እወ፣ ናይ ብሓቂ ከዓኒ ኣብ መትከልናን ኣብ ማዕተብናን ከም ንቀውም እዮም ምህሩና ነይሮም። ብፍላይ ኣቦይ፣ ኣቦይሲ ናይ ብሓቂ እዞም ደቀይ መዓረይ ይብለና። እዚ ግዜ ከም ዝመጽእስ ይፈልጥዎ ነይሮም። እዚ ግዜኹም ክብድ ዝበለ እንድዩ። እታ ግዜኹም ክትጥቀሙላ ኢኹም፣ ኣብ ሓንቲ ማዕተብ ርገጹ ኢኹም ይብሉና ነይሮም። ኣነሲ ከማይ ዝዓበኹስ ንወደይ ከምኡ ይዕበኽዎን እየ ድብል። መራ መራ እንድዒ እንጀራ ከዓ ነይርዎም እቶም ስድራና። እዚ እንጫይታ መሸላ ኣይንበልዕን ኢና። እታ ንገብሮ ኢና እታ መሸላ ንብሎ፣ ነቲ መሸላን ነቲ ጣፍንስ ነማርፆ ነይርና። ጥዑም እዋን ከሎ። እወ፣ ሕጂ ክትሪኦ ከለኻ፣ ክትሓስቦ ከለኻ፣ ይገርመካ ደቅና ከምኡ ዶ ረኺቦም። እሞ መርዓ ደኣ ክስታይ ዶ ነይሩ ኸውን? ከምዚ ዝበልክና ብንእሽትኻ ናብ መርዓ እንተ ነይሩሲ፣ በብኣዋላልዳኹም ድዩ ነይሩ መርዓኹም? በብኣዋልዳና እንድዩ። እተን ቀዳሞት ኣሕዋትና ኣበይ ንፈልጦ ተመሪዐን ወሊደን ኣሪገን ማለት እየን። ንሕናስ ኣብቲ መንጎሲ ኣነ ዳርጋ ገዲፎሞ ነይሮም፣ ተወላድ እየ ተወሊደ። እታ ምንኣሰይ ከዓ ከምኡ። ሕጂ እዋ፣ እቲ መርዓሲ ናተይሲ ከምዚ እተን ደቂ ሓፍተይ ደኣ እየን ኣዴታተይ ዝመስላ እምበር፣ ኣቦይስ ኣቦይ ይመስለን፣ ዓብዪ ዓብዪ ነይሩ ኣቦይ። ሕጂ ከምዚ ንሰን ዘመርዕዋ ዘለዋ ልክዕ ከምኡ እየን ዝመስል ነይሩ። ሕጂ መራ ድንግፅ ኣለይ፣ ተመሪዐ ክኸይድ ከለኹ ዋላ ሓንቲ ዙርያ ምስ ተኸደንኩ ተሓጒሰ፣ ነቲ ዙርያ ከምዚ እንዳገበርኩ እየ ዝሪኦ፣ እንዳገንፀልኩ እየ ዝሪኦ፣ ከምዚ እንዳገበርኩ ሰብ ዝሰሓቅ ክመውት ደልዩ። እዚኣስ እንታይ ክትገብረሎም እያ? ኣብታ ዓዲ ከይዳ ክትሓድረሎም ዶ ከይኣብሉ? እዋ፣ ግን ብሩኽ ነይሩ በዓል ቤተይ፣ ናይ ብሓቂ ብሩኽ። ከም ሓፍቱ ዋላ ሓንቲ ሓወይ እምበር ከምኡ ሰብኣይን ሰበይትን ኮይኑ ኣይስምዓንን ነይሩ። ክልተ ወርሒ ኮፍ ኢለሎም፣ ንሱ መንደፈራ ይምሃር ነይሩ። ሕራይ ኣደ፣ ከምዚ ኣቐዲምኪ ጥቕስ ኣቢልክና ጸናሕኪ፣ ብንኡስ ዕድመኺ ኢኺ ናብ ሓዳር ኣቲኺ። ቅድሚኡ ግን ትምህርቲ ጀሚርኪ ዶ? ቁሩብ ኣምሂሮምኺ ዶ ዕድሜኺ ምስ ኣኸለ ስድራኺ? ዋይ፣ እንታይ ናይ ትምህርቲ ኮይነ እዩ፣ ዳሕራይ ደኣ ንዓና ትኸውን ህዝባዊ ግንባር መጺሃና እምበር፣ ካልኣይ ክፍሊ እዮም ኣመሪዖምኒ ስድራይ። ጓል ክንደይ ዓመት ነይርኪ? ጓል 10 ዓመት ኣይመላእኹን። ግንቦት 10 ዓመት ዝመልእ ጥሪ እዩ እቲ መርዓ። ግርም። ጓል 9 ዓመት ተመርዒኺ? ዋላ ሓንቲ ግን ናይ ክስታይ ጉርሒ ነበረንን። እዋ። ሕጂ ከምዚ እንታይ ትኸውን፣ እንታይ ተብል? ሕጂ ዙርያታት ሽፎናት መጺኡ ንዑ ጥራሕ እየ ዝሕጎሰሉ። እቲ ሓዳር ኣይርዳእክን ነይሩ፣ እዋ። እዋ፣ ፍጹም ኣይፈልጦን እየ ነይረ። እዋ፣ ግን ከምቲ ግርህናኻን መዕበይኻ ኸዓ፣ እቲ መዕበይኻሲ ናይ ብሓቂ ጥቅሙ ይኹነልካ። ኣሜን፣ ናይ ብሓቂ። ወይ፣ ኣዕብዮምና፣ ከመይ ገይሩ ዋላ እንድዒ፣ ኣነ ዋላ እቶም ስድራይ፣ እቶም ሕማይ ከመይ ገይሩ ዝሓንቅቕ የለን። በኹሮም እየ ኣነ ዋላ ማለት በኹሮም ስለ ዝኾነ። ሕጂ በቃ ክልተ ወርሒ ሓንዳይ ደገ ወፂና፣ ሓንዳይ ክትፅውት ውዕል። እታ መርዓት ከዳ፣ ኣይ ምስክነይቲ እንድያስ ንሱ ረኺቦሞ ዘለዉ። ሓንዳይ ትፃወት ኣላ በቲ ይብሎ። ሓንዳይ ሙሉእ መዓልቲ ክትፃወት ካለ ወፂኡ በዚ ኢዳው። ሕጂ ምሳሕ ከለኹ ኩሉ ሓመድ ተኸዲንና፣ እዋ። ሓፂብና ከዓ ኣቱ። መርዓት ትኾኒ ሽዑ። ዋይ ስራሕ ስራሕ፣ እሞ ከምኡ ኣይብልን እየ፣ ኣይብልን። በቃ ገዲፈዮም ነቶም መርዓውቲ። እዋ። ዝኸይድ። ኣበይ ደኣ ኣላ እዛ መርዓት? ኣላ ሓንዳይ ትፃወት ኣላ ኣብቲ። ሕጂሲ፣ ውይ፣ ናይ ብሓቂ እዩ ኣተዓባብያና ደሊ ጓለይ። ንዓኹም ከምኡ ይግበረልኩም። ኣሜን፣ ኣሜን። ወይ፣ ናይ ብሓቂ እቲ ኣብ መንጎዳ እዩ ተጎሪሱና እምበሪ። እገርም እዩ። ዋ፣ እንታይ ክትብልዮ? ሕጂ እንዳተመላለስኩ ማለት እዩ። እዋ። እንዳተመላለስኩ 8 ዓመት ተማሂሩ። ዋላ ሰብኣይ ከም ምዃኑ ግን ኣይፈልጦን። ምስ በዓል ቤትኪ፣ ኣብቲ ዕድመቲ እሞ ኣዚኺ ንእሽተይ ብምንባርኪ ብስድራ ቤት ኢልና ክንግምት ንኽእል እሞ ምስቲ ዝነበረ ባህሊ፣ እንታይ ኢሎም ነጊሮምኺ? ወይ ንበዓል ቤትኪ ንፈለማ እዋን መዓስ ኢኺ ረኺብክዮ? ስድራኺሲ ይርዳእኪ ዶ ነይሩ ኸውን? ከነመርዕወኪ ኢና፣ ክንሕጽየኪ ኢና ክብሉኺ ከለዉሲ እንታይ እዩ ነይሩ ግብረ መልስኺ? ዋላ ሓንቲ። እንታይ መርዓኸ፣ እንታይ ከፈልጦ? ዋላ እንደ እዚ መዓት ከምዚ ከምዚ ብሉ፣ መን እዩ ክምርዖ ብሎም። እዋይ፣ ንስኺ ትብለኒ ኣደይ። ኣንዳ እንታይ ክምርዖ ጓለይ? እንታይ ክምርዖ ብላ። ሕጂ ንሰብኣይስ እንታይ ከም ዝኸውን፣ እንታይ ከም ዝገብረካ ኣይፈልጦን እየ ግን። እንታይ መርዓ ማለት ከኒ? እኔ ጸዲቕ ንሓደ እኮ ሓፍተይ መርዕዋ ብላ ነታ ምዕባየ። ትመሪዓ ከላስ ካልኣይ ከመርዕዋ፣ ካልኣይ ከመርዕዋ። እቲ መርዓ ጽቡቕ ጌርካ ደይ ምፍላጥ እዩ። ዋላ ሓንቲ፣ ዋላ ሓንቲ ኣይነበረንን። ውይ፣ ዋላ ሓንቲ ኣይነበረንን። ደለይ ጓለይ፣ እዋ። ግን ናብ መን ኢኺ ኣቲኺ? ናብ መን ኢኺ ተመርዒኺ? ናብ ዶክተር ወልድሽ ተመሪዐ። 10ይ ክፍሊ ይመሃር ነይሩ ንሱ መንደፈራ። ብዕድመስ? እወ፣ ተፈላለና ኢና ብዕድመ። ወዲ ክንደይ ዓመት ነይሩ ኸውን? እዋ፣ ጎበዝ ክንዲ ገለ ኸውን ነይሩ። ጠላዕ ሰብኣይ እዩ? ጠላዕ ሰብኣይ ግን ትዕግስተኛ እዩ ነይሩ። 10ይ ክፍልስ ሕሰብ እዩ መንደፈራ እዩ ዝመሃር ነይሩ። ሕጂ ካብኣ መፂኡ ተሓፃናይ ተባሂሉ መፅእ ዋላ ሓንቲ። ምስኪን ኣታ ሓመድ ትኽደን ኣላ በቲ ግደፍዋ እንዶ። እዚኣ እኮ ዳሕራይ ኣብ ሓዳራ ክትርእይዋ ኢኹም ዕድመ ዝሃቦም እብሎም። ከመይ ክትከውን እያ? እዋይ፣ ንስኻ እውን ደጊፍካያ ኢኻ ብሎ። ዋላ ሓንቲ ምፅእ ኢለ ከዓኒ ሓንዳይ ተፃዊተ፣ ተፃዊተ ማይ ተሓፂበ፣ ምድቃስ ክትከውን ከላ ሕልፍ ኢለ ድቅስ። ዋላ ሓንቲ ሕጂ እንታይ ይሕፍረኒ መሲልኪ? ክድቅስ ከለኹስ ግን ደው ኢለ ነዚ ክዳነይ ኣውፅእ ኣቢለ ሰው የብሎ ናብቲ ስግር ዓራት። ሕጂ ንሱ ኣቲ ጓል እኳ ኢኺ ክዳንኪ ደው ኢልኪ ተውፅኢ፣ ኪዲ እዚ ኸ ከምዞም ኣወዳት፣ ከምዞም ኣወዳት ወዲ ምዃኑሲ ዋላ ሓንቲ ይዝክሮን ነይሩ። በቃ ብዓብየ 8 ዓመት ዋላ ሓንቲ፣ ዋላ ከምዛ ጓል ኣዲኡ ተዘይኮይኑ፣ ዋላ ሓንቲ፣ ዋላ ሓንቲ ብለኪ ደለኹ። ጎቢዘ ክንዲ ገለ ኮይነ፣ በቃ ንመቐለ ንሱ ነርስ ኣስመራ ምስ ወደአ፣ መቐለ ተወፂኡ። መቐለ ተወፂኡ፣ ደሓር ክመፅእ ወስተና ከሎ ማለት እዩ፣ ንእሽተይ ሓፍቲ ኣላ። ሕጂ ወይ ዝያዳ እቲ ሓዳር ክትገብር እያ። ደሓን ባዕለይ ከዕብያ እንድየ፣ ኣዕብያ እንድየ ዘለኹ፣ ባዕለይ ከዕብያ እየ ይብሎ። መፂኡ መዓት ክዳውንቲ፣ መዓት ገለ መለታት መፂኡ፣ መዓት ወርቂ። ሕጂ ተሓጒሰ ወርቅታት ገይረ ንመቐለ እንታይ ከም ዝኾነት ዓዲ እንታይ ንፈልጦ፣ መቐለ ወሲድና ማለት እዩ። መቐለ ምስ ከድና ጓል 18 ዓመት ኮይነ ማለት እዩ እቲ እዋን እቲ። ሽዑ ሰብኣይ ምዃኑ ሽዑ ፈሊጠ። ወላ ጎቢዘ ማራ ጨጉረይ ኣይሕቆፍን እዩ ነይሩ ጨጉረይ ክበዝሕ። እዋይ፣ ጎርዞ ኣኺልኪ ሽዑ። በቃ ሽዑ ጎርዞ ጓል፣ ዓባይ ጓል። ሕጂ ሰብኣይ ምዃኑ ኣብ መቐለ እየ ፈሊጠ። ብሓፈሻ ኸ፣ ኣብ ዓዲ እንዳ ሕማኺ ከመይ ኣቲኺ? እቲ ዓዲ ከመይ ረኺብክዮ? መተዓብይትኺ፣ ሰናዱኺ ከመይ ትገልጽየን? ወላ እቲ ከባቢ? መግለጺ የብሉን ደሊ ጓለይ። ንዓይነት እቲ ዓዲ ሃፍታም ዓዲ እዩ። ላዕላይ ታሕታይ ዓዲ ባሕሮ ይበሃል፣ ዓዲ ዓኸይሎ ይበሃል፣ ትምዐ ይበሃል፣ ዓጸጓር፣ ዓዲ ክዝናብ፣ ዳምባ፣ ኪዲ ውረዲ ንዓዲ ኣልገስ። እዚ ኣብታ ማእከለን እያ ዘላ፣ ሃብታማት ዓዲ እዩ። ብኡ ገሊጸ ክውዶ ኣይክእልን እየ። ናቱሲ መግለጺኻ ይሓጽረካ እዩ። እቲ ሕጂ እዋናት ክትርእዮ ከለኺ እቲ ዓዲ እቲሲ እንታይ እሞ ዓዲ ጣፍ፣ ዓዲ መሸላ፣ ዓዲ ዓተር፣ ኣብኡ ዘይዝራእ፣ ኣብኡ ዘየለ የለን። ሃብታም ሃገር እዩ ነይሩ። ሃብታም ሃገር፣ ሃብታም ሃገር። ገሊጸ ክውዶ ኣይክእልን እየ። መሸላ ከዕቢ እቲና ብልኹ። ከዕቢ ማለት እሲ 8 ኩንታል ካብ ሓንቲ ግራት እቲና ብልኹ። እንተላም ብልኹ። እቲ እንተላም ከኣ 4 ኩንታል ማለት እዩ። ካብ ሓደ ግራት 6 ኩንታል፣ ካብ ሓደ ግራት 8 ኩንታል ከም ሕሱም እዩ ዝኣቱ። ልሙዕ ዝሕረስ ዓዲ እዩ ነይሩ። እዎ፣ ከም ሕሱም ናትካ ጽልሚ መሬት እንድዩ። ከምዚ ሕጂ ከየበለ ከሎ ጽልሚ ኣይኮነን ነይሩ። ከይክ ዘይትውድዮ ገራውቲ እዩ እዚ ኣቱ። ኣብ እኽሊ መሸላ ኣብ መሬት ምስ ተደፍአ ዓመት ይገብር። ሰበረ ንከፍቲ፣ ነቲ ግራቶም ክልስልሰሎም ደኣ እዮም ሰበረ ዝዘርእዎ እምበር፣ እንዳብቆልካ፣ እንዳብቆልካ ከኣ ንከፍቲ ይወሃባ። እዋ፣ ሕጂ ግን ኣሎ ዶ ከምኡ ኾን ይህሉ ዶ ትብል ባዕለይ ይብል። እሪኦ ዶ? ኣይ፣ ከምኡ ዶ ነይሩ እዚ ዓድታት እዚ ትብል። ዝዓበናሉ ዓዲ ናይ ብሓቂ እዩ። ስድራይ ከኣ፣ ሕማይ ከኣ፣ ሰይቲ ወዶም ኣይመስሎምን እዩ ነይሩ። ኣነ እየ በኹሮም። ንሳ ዓይነይ ትብለኒ ኣደይ። ኣቦይ ከኣ ሓጺር እዩ ግን ዕድሚኡ ነይሩ፣ ቀልጢፉ እዩ ሞይቱ። ኣይረኣየናን። እንታይ እሞ ክብለኪ እየ፣ ተዓባብያሲ፣ ውይ፣ ነዚኣ ንዕልተይ እንድያ፣ ውይ፣ እዚ ሓሙተይ እንድዩ፣ እዚኣ ሰይቲ ሓውና እንድያ፣ ኣይብሉንን፣ ኣይብሎምን ከኣ። ዋላ ሕጂ ሓሙተን ንዕልተን ክብል ከሎ ዘይቅበሎ ኣነ። ከምኡ ዲና፣ ከምኡ ዲና፣ ከመይ ኢና ተዓቢና ንሕና? እዚ መደብ እዚ ናብ ብዙሓት ክበጽሕ፣ ከምዚ ዓይነት ዛንታ ዘይሰምዕዎ እንተለዉ፣ ይሕዋትኩም፣ መሳርሕትኹም፣ መዛኑኹም ንኽሰምዕዎ ሼር ግበሩ። ስራሕና እንተፈቲኹሞ ድማ ላይክን ሳብስክራይብን ግበሩ። የቐንየልና። ኣዝዩ ዘገርም እዩ። ዕላልና ጌና ክንጅምር ከለና ሲ፣ ናይ ሎሚ ዘሎ ሓዳር፣ ናይ ሎሚ ዘሎ ኣተዓባብያ ቆልዑ፣ ናይ ሎሚ ዘሎ ፍቕሪ፣ ምስ ናይ ወለድና ክነረኣዮ ከለናስ ኣዝዩ ፍልልይ ከም ዘለዎ ይርድኣና። ኣደይ ጓል 9፣ ጓል 10 ዓመት ተመርዒኺ፣ 8 ዓመት ከኣ ምስ ንሓሙኺ ጸኒሕኪ። እቲ ምዕባይሲ ዳርጋ ቀጺልክዮ ኢኺ ማለት እዩ። ብዛንታ ብዕላል እውን ንሰምዖ ኢና። እቶም ወለዲ ክህብዎ ከለዉ ይሕንቅቃ ኢሎም ይህብዎ ማለት እዩ። ከምዚ ቀልጢፍካስ ኣይትድፈራ፣ ኣጎብዛ ኢኻ ዝብል እዩ። እቲ ሕጂ ብግብሪ ክንሪኦ ከለና ወይ ክንጽወዮ ከለናስ ኣዝዩ የገርመና፣ ኣዝዩ ይምህረና ማለት እዩ። ኣብዚ እዋን እዚ ኣብዚ ኣብ መንጎ መርዓት ኮይንኪ ዝኸድክሉን ክሳብ ጎርዚኺ ዓዲ ዝቐየርክሉን ከመይ ትዝክርዮ ሓዳር ምስ ንሓሙኺ? ከመይ ነይሩ ህይወት? ናይ ብሓቂ እቲ ህይወት እዚ ከምቲ ቀዲመ ዝበልኩ እቲ ህይወት ክድገም ዘይክእል ህይወት እዩ። ኣብቲ ሓንቂቕካ ሓንቂቖም ኣዕብዮምኒ ማለት እዩ። እንደገና ክወስደኒ ከሎ ከኒ እንዳቃበጠረ ከምዚ ንእሽተይ ቆልዓ እንዳቃበጠረ ከ ወሲዱና። ሕጂ ምስታ ንእሽተይ ሓፍቲ ኮይና እዚ ኸ ከምዚ መወዳት ገለመለታት ንብሎ ንሓምዮ ክልቴና ማለት እዩ። ልክዕ። ወላ ሓንቲ ነገር ኣይብለናን እዩ። ሕጂ ሰራሕተኛ ገይርልና ማለት እዩ። ክንደይ ከኣ ትኸውን እታ ሰራሕተኛ? ኣብዚ እዋን እዚ በዓል ቤትክን ክትምርዓዋ ከለኽን ተምሃራይ እዩ ነይሩ እሞ፣ ድሕሪኡ ኸ እንታይ እዩ ቀጺሉ? ትምህርቲ ወዲኡ ዶ ወይ እንታይ እዩ ዝሰርሕ ነይሩ ኣብዚ እዋን እዚ? እዋ ትምህርቲ ንፉዕ እዩ ነይሩ። ብጀካ ቀዳማይ ካልኣይ ኣይወፅእን እዩ ነይሩ። ቀፂሉ ትምህርቲ ነርስ ኢተገምና ሆስፒታል 4 ዓመት ተማሂሩ። ካብ ኢተገምና ሆስፒታል መቐለ ተመዲቡ ማለት እዩ። ኣብ መቐለ ምስ ተመደበ ንፉዕ ሰራሕተኛ፣ ንፉዕ ሓኪም እዩ ነይሩ። ኣብኡ ከሎ እውን ኣየበለን፣ ንዓና ከይወሰደና ከሎ እቲ ትምህርቲ ዳርጋ ጀሚርዎ ኣብኡ። ሕጂ ካብኡ እዩ ዝጅመር፣ ካብኡ ንዓይ ንሓዳር ኢልና ንኸደልኪ። ሕራይ። ኣብ ሓዳር እሞ ኣይተመልእን እምበር ይሃበናን ይሃብክን። ሕንቁቓት እሞ እንታይ ክትብልዮም ክልቴና ምስ ተሓፍቱ መራ ሕንቁቓት። ሕጂ ሰራሕተኛ ክንዳይ ትኸውን ገይሩልና ማለት እዩ። ግርም። ክቡራት ተዓዘብትና፣ እዚ ኣብ ህድሞና ነባሪት ትከታተልዎ ዘለኹም ምስ ክብርቲ ኣዴና ስነ ጥበበኛ ሓርበኛ ወይዘሮ ሂማን ነካይዶ ዘለና ቃለ መሕተት እዩ። ድሮ ኣብ ምጅማርና እውን ኣዝዩ ረዚንን ፍሉይን ዝኾነ ዛንታታት እየን ሒዘናልና መፅየን ዘለዋ። ኣብ ርእሲ እቲ ሓንቂቐን ዝዓበየኦ ምስ ስድረአን ኣዝዩ ንኡስ ዕድመ ከለዋ፣ ድሕሪኡ እውን ሓዳር እኳ ይበሃልኒ ተመርዐን እምበር ሓንቂቐን እየን ቀፂለን። እቲ ብደንቢ ወይ ከዓ ብስሩዕ ሓዳረን ዝጀመራሉ ምስ በዓል ቤተን ናብ መቐለ ትግራይ ምስ ቀፀላ እዩ። ኣብኡ እውን ንሓፍተን ወይ ንዕልተን ሒዘን እየን ከይደን እሞ እቲ ታሪኽ ከመይ እዩ ቀፂሉ ኢና ክንድህስሶ። ሕጂ እውን ምሳና ክትፀንሑ ብኽብሪ ይዕድም። ኣደየ እንዳዕለልክና ከለኽስ ኣብዚ ካብ ናይ ቀደም ስእልታት ክርኢ ፀኒሐ እሞ፣ ብፍላይ ከዓ ካብ ኩለን እዚኣ መሲጣትኒ። ምስዚኣ ስእሊ እስኪ ከተላሊና። እዚኣ ኣብታ ውሽጢ ገዛ እያ። ኣብ ውሽጢ ገዛ ኣብታ ክረነይሳ ኮይኖም ኣነ ነብሰ ጾር ነይረና። ሕጂ ከምዚ ኣቢለያ ኣለኹ እታ ነብሰይ። እሳ ኢኺ ሓቢእኪ ዘለኺ። ከምዚኣ ገይረያ ኣለኹ። ሕጂ ነብሰ ጾር እየ ነይረ ማለት ኣብታ ስእሊ እዚኣ። ኣብታ ገዛ ከኣ ኣብታ ውሽጢ ገዛና። መን እዮም እዚኦም ሰባት እስከ ኩሎም ኣላሊና። እዋ ሓኪም መንግስተኣብ ብሎ ከኣ ንሱ ናይ ኤክስሬይ ነይሩ ሓኪም። እወ። ንሳ ከኣ እታ እያ ከኣ በዓልቲ ቤቱ ከኣ ስላስ ትበሃል፣ ደቂ መንደፈራ እያ። ሕጂ ጥቡቕ ፍቕሪ እዩ ነይርና ከኣ ኣብቲ ገዛ ክልቴና ንኣሽቱ እያ፣ ንሳ ቀዲማ ከኣ ወሊዳ። እወ። ሕጂ ነታ ቆልዓ ሸንኮለል ከነብላ ንውዕል። ሕጂ ንሶም ከኣ ናይ ብሓቂ እንታይ እሞ ክትብሊ ኢኺ፣ ከምዞም ሓንቲ ስድራ ቤት ብሓንሳእ ኢና ዓብይና። ናይ ብሓቂ፣ ናይ ብሓቂ እሞ እንታይ እንድዒ፣ እንድዒ ክትዝክሮም ከለኻሲ ንድሕሪት ኢኻ ትምለስ። ገረም እሞ ኣዴና፣ ሕጂ እውን ገና ኣብ ንኡስ ዕድሜኺ ኢኺ ዓዲ ትቕይር ዘለኺ እሞ፣ ምስ በዓል ቤትኪ ናብ መቐለ፣ ናብ ትግራይ ምስ ከድኩም፣ ህይወት ከመይ ገጢምክዮ? ሓድሽ ዓዲ፣ ናብ ሓድሽ ህዝቢ ኢኺ ትሕወሲ ዘለኺ እሞ፣ ከመይ ትዝክርዮ? ከመይ ተቐቢልኩም? እቲ መጀመርታ እኳ ክብድ ይብለካ እንዲ ክትኣትዎ ከለኻ። ብፍላይ እቲ ቋንቋ ኣይርዳእካን እዩ። ትግርኛ ክንሱ ማለት እዩ። ትግርኛ ከሎሲ ክብድ ዝበለ እዩ ነይሩ ናይ መቐለ። እዚ ብጁ መጩ ከም ገለ ዓይነት እዚ ዘረባ መይዞ ኣላድ ገለ መለታት እዮም ዝብሉኻ ክቆፅሩ ከለዉ። እዎ፣ ምስ ዓዲ እዚ ደኣ ከመይ ጌርና ክነብል ኢና፣ ከመይ ጌርና ክንክእሎ ኢና ንብሎ። ደሓን ይነግረና ኩሉ እቲ ዝቆፅርዎ ገንዘብ ገለ መለታት ኩሉ ነግረና። ሕጂ ኣጋጣሚ ከዓ ደቂ ከባቢ ከዓ ብዙሓት ነይርና። ደቂ መንደፈራ፣ ደቂ ዓዲ ዃላ፣ ደቂ ኮቲ፣ ደቂ ተኸላ ነይሮምና። ደቂ ጎደቦታት ዓዲ ደቂ ማለት። ጎደቦታት ነይሮምና። ሕጂ ካብኦም ንላዕሊ ኮይንና። ኣነ እኳ ጠቕላላ ከምኦም ልክዕ ዝፈልየኒ ሰብ እዚ የለ። ዋላ ሕጂ ሕጂ እውን ዘረባ ከብዝሕ ከለኹስ ናቶም ወልቀኒ። እቲ ላሃጃ ማለት እቲ እዩ። ላሃጃ እዋ። ናቶም ወልቀኒ ጥዑም ካይ ተዓዲ ነይሩ። እዚ ከም ድልየትኪ ስፔዛ ከም እንታይ እሞ ክትገልፀሉ መዓት እዩ። ከመይ ትዝክርዮ እስከ? እቲ ናብራ፣ እቲ ስራሕ፣ እቲ ባህሊ? ሕሱር ገለ እዩ ነይሩ። ሕጂ እታ ቆልዓ እታ ከምቲ ዝብለኪ እታ ዘእተዋ ቆልዓ ትምህረና ከምዚ፣ ከምዚ፣ ከምዚ ትብለና። እቲኣ ሰራሕተኛ ገዛ ኢልኩም ዘእተኹም? እወ፣ ዘእተናያ። ሕጂ ሓንቲ ነርስ ነይራ፣ ግደይ ይብልዋ። ኣንታ ወልደ ማርያም ትብሎ። እዚኣስ ክልቲአን ኣናእሽቱ ቆልዑ ሲ ይሰዋ ትኽፋተዋ መዓት እየን ይብላ። ኖ፣ ኖ፣ ንኩሉ ነገሩ ሲ ሓንቲ ዕብይ ዝበለት ከነምፅኣልካ ገለታት ትብሎ። ድሓን ድልየት ክንገረ ኢሉ። ኣደይ ዘውዱ ንብለን ሽዑ ንንዓ ኣውፅኦም ኣደይ ዘውዱ ዝብለን ሰራሕተኛ ኣዴና። ዘይንእዝዘን በጀካ ንሰን ዝእዝዛና። ዘይንእዝዘን። ብገንዘብኩም ዘመድ ገዚእኩም ማለት እዩ ኣብ ገዛኹም? ኣደይ ዘውዱ ኢና ንብለን። ብፍላይ እዛ ኤልሳ ንዕልተ ኣይትፈርሐን። ኣደይ ዘውዱ ትምህርቲ ከይደልዮም እንጀራ በለ ትብላ። ሕጂ ንሰን ከዓ ልበን ስጥሕ ኣቢለን ንመን ድየ ዝሰርሖ ዘለኹ? ንመን ድየ ዝገብሮ ዘለኹ ብላ። ሕጂ ኣደይ ዘውዱ ዝብልወን ስጋዕ እታ ንሳቶም ንጎንደር ገለታት ዝኸደላ እተን ሰበይቲ ልክዕ ከም ኣዴና። ንዕአን ንሰን ይእዝዛና፣ እዚ ኣምፅእ ይብላኒ ንዓይ፣ እዚ ግበር ይብላኒ ንዓይ። ኣነ ከዓ ልክዕ ከምዛ ጓለን፣ ከም ጓለን፣ እዋ። ከምዛ ጓለን ንኸይድ። ሕጂ እቲ ቋንቋ ናይ መቐለ ብሙሉእ ሕጂ ብሙሉእ ኣነ ከምዚ፣ ብሙሉእ ሲ እንዲዕ ከምዚ ተፅንዖ ኣፅኒዐዮ። ወይለ፣ እዚኣስ ጓል መቐለ ዳ ከይትኸውን፣ ናን ዝኻንቸሎ። ከመይ ገይራ ቀልጢፋ ሒዛቶ እቲ ቋንቋ? በቃ ማዕረ እየን ኮይነ። ሕውስ ኢልኪ ቀልጢፍክዋ። ቀልጢፈ ተሓዊሰ። ብኩሉ እቲ ከባቢ ከዓ ማራ የኽብረና። ኣብቲ እዋን እቲ ኣደይ፣ ንስኹም ስደተኛታት ኮይንኩም ኢኹም ናብ መቐለ ከይድኩም እሞ፣ ደቂ መቐለ ኣብቲ ሽዑ ዝቕመጡ ዝነበሩን እቶም ሽዑ ስደተኛታት ኮይንኩም ከይድኩም ዝነበርኩም ኤርትራውያንን ከመይ ነይሩ ርክብኩም? ከመይ ነይሩ ሕውነትኩም? ሕውነትና ምስ ደቂ መቐለሲ እቲ እዋን ሓደ ጉርሒ ነበረና። እንታይ ይብሉና፣ እንታይ ይገብሩና ኣይንፈልጦን ኢና። ግን ብጣዕሚ እዮም ዘኽብሩና። እዚኦም ሓማሴን ክቡራት እዮም። ሓማሴን ጥዑማት እዮም ይብሉና። ሕጂ ንሕና እቲ ውሽጢ ቋንቋ እምበር ንሽዑ እቲ ሒዞም በዓል ዶክተር ወለሽስ፣ ውድባት እዮም ነይሮም ማለት። ናይ ብሓቂ እዮም ጥዑማት። ንሕና ኸ ክንፈትዎም እምበይተይ ደብርነሽ፣ እምበይተይ ክስቶ፣ እምበይተይ ገለ ኢና ንብለ። ልክዕ ከምቲ ናቶም። ሕጂ እቲ ካንቸሎ በጃ ሓልፈልና፣ በጃ ኸ ንሓልፈሎም ንዖም። ማዕረ ኢና፣ እንድዒ ዋላ ሓንቲ ኣፈላላይ ኣይነበረናን። እቲ ቋንቋ ከምዚ ዝብለኪ ዘለኹ ቀልጢፍና ኣቲና ነርና በን። እታ ንእሽተይ ቆልዓ ንዕልተይ ታሪክያ ጠቕላላ ምስኦም ኮይና። ኣነ ባዕለይስ ጠቕላላ ዝፈልየኒ ዘይብለ ጓል መቐለ ይብሉኒ። ቀልጢፍክን መሲልክን። ቀልጢፈ መሊኸዮ እቲ ናቶም። ዋላ እቲ ጠባይ፣ ዋላ እቲ ገለ ኩሉ መሊኸዮ። ኣብቲ እዋን ኣደ፣ መጀመርታ ምስ ከድኩም ተሰዲድኩም፣ ኣበይ ገዛውቲ ኢኹም ወይ ኣበይ ኣከባቢ ኢኹም ተቕመጡ ነርኩም ኣብ መቐለ? ከባቢ ንበልኪ፣ ከባቢ እንኮድየ ይበሃል። ዝነበርና ኣለኻ እንዳ ወዘሮ ደብርነሽ ፍልጥቲ እየን እተን ሰበይቲ። ወዘሮ እየን፣ ናይ ብሓቂ ወዘሮ እየን። ትሕቲ፣ እንዳ ኢየሱስ እዩ ዝበሃል። ፍሉጥ እዩ እቲ ገዛውቲ ነይሩ። ሕጂ እቲ ገዛውቲ ናይ ብሓቂ ጥዑም፣ ናይ ብሓቂ ከዓ ፅሩይ ነይሩ። ምስኦም ከ ዝብለኪ ከምዚ መድሃኔ ዓለም ፅሉም ይምለሰልኩም ዝብሉና ስድራና፣ ፅሉም እቲ ፍቕሪ ይምለሰልና። ኣሜን። ወምስ ከባቢና፣ ምስ ዓድና፣ ምስ ዓዶም ዝተፈቕርና ኸ ንዓና። እምበር ሽዑ ግዜ፣ እቲ ግዜ እቲ ናይ ብሓቂ ኣነ ንመቐለ ዘድንቆ፣ ናይ ብሓቂ ከዓ ዓብየሉ እየ ድብል። ካብኡ እየ ዓብየ ወረጃ ሰበይቲ ኮይነ ክኸይድ ከሎ ንጎንደር ኣመሪቕና ሰዲና ዓይኒ ቅድም ንዓዲ ወሪድኒ። ግርም፣ ቅድሚ ናብዛ ትቕጽል ሕቶና ምስጋርና፣ እዚ ንስኺ ሓዳርኪ ዝገበርክሉ ወይ ከዓ ተቕመጥሉ ዝነበርኪ ኣከባቢ እንኮድየ ወይ ከዓ ና ቅዱስ ጊዮርጊስ ትበሃል ኣብ ከባቢ መቐለ፣ ስሙ ዘይተቐየረ እንተሎ ብኡ ይጽዋዕ እንተልዩ፣ ነቲ ኣብ ሽዑ ዝነበርኩም ደቂ ገዛውቶም፣ ጎረባብቶም፣ መሳርሕቶም ኣብ ዘለኹሞ ሰላምን ጥዕናን ይምነ። እቲ ከባቢ ከምኡ ኢሉ እንተሎ ወይ ከዓ ተወሳኺ ዝኽርታት እንተለኩም ድማ ኣብ ቦታ ኮመንት ከተስፍሩልና ንላቦ ማለት እዩ። ኣዴ ብድሕሪኡ በዓል ቤትኪ ትምህርቲ ወሲኹ እዩ ዓዲ ቀይሩ እሞ፣ እንታይ ዓይነት ትምህርቲ እዩ ወሲኹ? ናበይ እዩ ከኸይዱ? እወ፣ ትምህርቲ ክውስኽ ከሎኒ ፈተና ገይሩ ማለት እዩ። ሽዑ ከዓ ቀዳማይ ወፂኡ ማለት እዩ። ሕጂ ንጎንደር ንድውትርና እዩ ከይዱ። ውትድርና? እወ፣ እወ። ዶክተር ይከውን። መምሃርቱ ዶክተር ተወልደ፣ ዶክተር ዓንዳት ኮይኖም እዚኦም ሰለስተ ራብዓይ ኮላይ ነይርዎም። ዶክተር ተወልደ እዚ ናይ ዓሶ ሓኪም ንብሎ ዝነበረ ድዩ? እወ፣ እወ፣ ዶክተር ተወልደ ናይ ብሓቂ ንፉዕ፣ ስጋዕ እታ ህይወቱ ቃል ኪዳኑ ዘይጠልም። ልክዕ፣ ልክዕ። እወ፣ ቃል ኪዳኑ ዘይጠልም። ብሓንሳእ ኮይኖም ሕጂ ምስ ዓንዳት ዋላ ካብ መንደፈራ መምሃርቲ እዮም ንሳቶም ሰለስቲኦም። ሕጂ ንሰለስቲኦም ከ ንጎንደር ከይዶም ትምህርቲ ቅጽሉ ማለት እዩ። ሕጂ ካብ ጎንደር ምስ ክኸዱ ከለዉ ብሙሉእ ንብረተይ ሒዙ ዓዲ ዃላ ወሪደ ማለት እዩ። ሕጂ ዓባይ ሓፍተይ ኣብኡ ነይራ ትቕበለና ማለት እዩ። ጀመር ተወልደ እዮም ዝብላ። ሕጂ ምስ ተቐበልህና ወልዳይ ወደይ ኢላቶ፣ ወልደ ማርያም ወደይ፣ እንታይ ደኣ ኮንኩም ከምዚ ጠርኒፍኩም ወፂኹም? ትምህርቲ ክቕጽል ደልየ። ሕጂ ገዛሲ ኣብ ዓዲ ዃላ ዶ ክካረየላ? ሕጂ ሰሚዐዮም ከምኡ ክብሉ ከለዉ፣ ኣነ ብዓዲ ዃላ ኣይቅመጥን እየ፣ ምስ ስድራይ እየ ዝቕመጥ። ዓዲ ዃላ እየ ዝኸይድ ኢለዮ። ሕጂ ስቕ ኢሉ፣ ሕራይ ደሓን፣ ዋላ ስቕ ኢልካ ስራሕ ግበር ገለታት ኢሉኒ። ሕጂ ቢሉ ምስኣ ተዘራሪቦም፣ እንታይ ከም ተዘራረቡ ኣይፈለጥኩን። ሕጂ ሃይማኖት ኢሉኒ እየ መፂኡ፣ ዓዲ ባሕሮ ድሕሸኪ ማሸኻ። እንዳ ሓሙኽ ዶ እንዳ ስድራ ክብለክሎ ማለት እዩ። ወበይ ሕሸኪ ይብለኒ። እዋ። እንዳ በይ ሕሸኪ ትብለኒ፣ ዓዲ ባሕሮ እንዲ ግዲ ዓደይ። ማሸኻ ደኣ ቀደም ኣመሪዖምኒ እንድዮም ይብሎ። ማሸኻ ዓዲ ሰባይኪ እዩ ዓድኺ፣ እዋ። ዓዲ ባሕሮ ሕሸኒ ይብሎ። ደሓር ስቕ ኢሉስ ድንን ኢሉ ጸኒሑ፣ ስምዒ እንዶ ሃይማኖት ኢሉኒ። ገዛና ቆልዑ ኣለዎ። እንዳ ኣቦይ ተወልደ ግን እንታይ ቆልዓ ኣለዎም በጀካ ንስኺ? የብሎምን ከኣ፣ ሰብኣይን ሰበይትን ጥራሕ እዮም። ሕጂ ኣነ ዝብለኪ ግን ዝመርጸልኪ ማሸኻ ሕሸኪ። ምኽንያቱ ስድራ የብሎም። ዋይ፣ እሞ ሕራይ፣ ሕራይ ኢለዮ ሽዑ። ሕጂ ንማሸኻ ኣነ ወሪደ ማለት እዩ። ጽቡቕ ወደይ ጽቡቕ ገይሮም ኣዕብይዎ። ላም ሰሳይት ትበሃል ላም። ንዕኡ እምባሕ ትብል፣ ንወዳ ኸኣ እምባሕ ደይትብሎ። ንዕኡ ትርእዮ፣ ርእሱ ትልሕሶ። እዋይ እዚኣስ ክትቀትሎ፣ ክትወግኦ እያ እሞ መዓንጡ ክወጽእ እዩ ይብሎ ሰብ። ኣብ ትሕቲኣ እዩ ዝኣቱ። ንወድኺ? እወ። እወ። ሕጂ ከመይ ገይሮም ኣዕብዮሞ ጸባ ኣብኡ ከለዉ እንዳሓለቡ ነዛ ምለሊኽ ምልእ የብላ፣ ደው ኢልካ ስተይ የብልዎ። ደው ኢሉ ሰትዩ ስር፣ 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 ስር ይብል። መን እያ ሽማ እዛ ላምኩም? ካብሎ ሰሳይት ትብልዋ፣ ሰሳይት ትበሃል ላም ነይራ ዘዕበየቶ። ዓብዩ፣ ዋይ፣ ናይ ብሓቂ ስድራይ ኣየዳኸዩንን። ሓጊዞምኒ እዮም ከም ሕሱም። ካብኡ ንማሸኻ ይኸይድ፣ ዓዲ ባሕሪ ይኸይድ፣ ናብቲ ይኸይድ፣ ከይተረዳእና፣ ንሱ ኸኣ ኣብ ዓመት ይመጸና፣ ኣዕሪፉ ይኸይድ ወርሒ። ሕጂ እዚ ቆልዓ ይዝክሮን እዩ፣ ይፈልጦን እዩ። ስጋብ እታ 3 ዓመት ግን ይመጸና ነይሩ። ብድሕሪኡ እቲ ግዜ እንዳጸንዐ፣ እንዳጸንዐ፣ ትምህርቶም ወዲኦም፣ ከይረኣዩና ብኣ ገይሮም በረኽኦም ወሪዶም። ኩሎም እቶም ደዋትር፣ እቶም ሓካይም ብምሉኦም ሜዳ ወሪዶም። ትምህርቲ ናይ ዶክተሬት ወይ ከዓ ናይ ሕክምና እናተምሃሩ ከለዉ፣ ጎኒ ጎኒ ምስ ሓፋሽ ውድባት ይሰርሑ ነይሮም እዮም። ንሱ ኣብ ጎንደር ከሎ፣ ንስኺ ኸ ብወገንኪ፣ ኣብቲ ናይ ውድብ ወይ ከዓ ናይ ሃገር ዕማማት ትነጥፊ ነይርኪ ዶ? እወ፣ ኣብቲ ናይ ሓፋሽ ውድባት ዶ? እወ። እወ፣ ሓፋሽ ውድባት ኮንካ እንታይ ይስራሕ? ብዙሕ ኢልካ ጠለቕ ኢልካ እቲ መጀመርታኻ ክትኣትዎ ከለኻ ኣይትፈልጦን ኢኻ። ሕጂ ከም ስድራ ቤት ኮይኖም መንግስተኣብ ወዲ ቀሺ ስድራ ቤትና ማለት እዩ፣ ወዲ ሓወቦና እዩ። ሕጂ ንሱ መጽእ ናብቲ እንዳ ዓለቦ እዩ ዝኣቱ። ሕጂ ሃይማኖት ትብለኒ፣ የይ እዚኣ ደኒ ዓዲ ዃላ ከተብጽሕያ ገለ መለታት ትብለኒ። ሕጂ ዝቐትሉ ዝኣስሩ ገለታት ማራ እየ ዝንዕቆም ነይረ፣ ኣይፈርሆምን እየ። ሕጂ ምስ ወዲ ሓወቦይ ክልቴና ተወዲብና ማለት እዩ። ናይ ብሓቂ ፈሊጠዮ። ሕጂ ወረቐት ኣነ ሎም መዓልቲ ኣነ ክኸይድ እንድሕር ኮይነ፣ እቲ ወዲ ሓወቦይ ከኣ ንጽባሕ ክኸይድ። ከምኣ እንዳገበርና፣ ከምኣ እንዳገበርና፣ እዞም ቆልዑ ወዱን፣ ወዲ እቲ ወዲ ሓወቦይን ወደይን እዮም መሳቱ። ክልቲኦም ሕጂ እቲ መሰቱ ይፈልጣን እዩ ነታ ወረቐት ምሃባ። ንብንያምሲ ንሳሙኤል እንታይ ሒዙ ከም ዘሎ የርእየና። ጥራውስትኻ ከይተርእየና ንብሎ። እዚ ሕጂ ዋ ከይድ የብጽሓ መጽእ ሂብኒ ሓደ ሰብኣይ ንፉዕ ተምሃራይ ኢልኒ ይብለና። ንፉዕ ተምሃራይ ይብለና። ሕጂ ኣይትምትኒ፣ እዚ ወዲ ሓወቦይ ይፍለጥ ማለት እዩ። እታ ነገርስ ንፍለጥ። ንዕኡ ኣብታ ብሎኮ ምስ ኣተወ ክቕብልዎ ጸኒሖም ብሓሰውቲ። ሕጂ እዚ ይብልዎ ብ30 እዘን ጥይት ኣብዛ ነብሱ። ረሺኖሞ። ሕጂ ንሱ ይቐትልዎ። እዞም ቆልዑ እንዳበረሩ ይመጹ። ቀቲሎሞ፣ ሓውና ቀቲሎሞ እንዳበሉ ነቲ ብኡስ ሓውና ብሎም ሳሙኤል ኮይኑ። እዋይ፣ ሪኦሞ እዮም? ንሶም ትምህርቲ እንዳኣተው፣ ንሱ ከዓ ንብሎኮ ተን ትሕዞት ግን ሓዘን ጠርጢሩ ግዲ ጸኒሑ ኮይኑ፣ ሓንቲ ወረቐት ከይሃቦም ኣብ ኣፉ በሊዕዎ። ከይሃብታ ምስጢር ከየውፀስ? ምስጢር ከይሃቦም በሊዕዋ። ሕጂ ንሱ ኣቢሉ ብድሕሪኡ፣ ኣነ እንዳተፈለጥኩ ገለ መለታት ይኸይድ ማለት እዩ። ንዑ ተስካር ኮይና፣ ተስካር ንሳ እዞም ባዶ ሽዱሽተ ጣሄር፣ ገርኪዳንን ዝብልዎ ልክዕ ዕዱማት ኮይኖም ይኣትዉ ናብቲ ዳስ ማለት እዩ። ሕጂ ኣብቲ መገዲ ረኺቦም ለይቲ ክንወጽእ ኢና ኢለስ ሽምቅቕ ኢለ ኣነ። ከይትስንብዲ፣ ለይቲ ግን ክንወጽእ ኢና። ሕጂ ክሕዙኺ ኣለዎም፣ ለይቲ ክሕዙኺ እዮም ይብለኒ። ሕራይ። ሕጂ እቲ ካንቸሎና ገፊሕ እዩ እንዳ ሓወቦይ። ሕጂ ቁጽይ ዝበለ እዩ ኸኣ። እቲ ዳስ በት ውሽጢ። ሕጂ ኣትዮም ገዛ ተመሊሶም ንገዛና ማለት እዩ። ኣደይ ኢልዋ ነደይ፣ እየይ ጓልኪ ክንወስዳ ኢና። ምሳና ምስ ሻዕብያ ዶ ሕሻስ ደርጊ ምቕታል ኢልዋ። ኣብ ቅድመይ ይቀትልዋ ኢላቶ። ወይ፣ እንታ ብሩኽ ወደይ በዘን ክልቲኤን ኢዱ እግሩ ሒዛ፣ ኣታ ብሩኽ ወደይ ኣውፅኣለይ፣ ኣብዛ ቅድመይ ከይቀትሉለይ። እወ፣ ምእንታን ከይትስንብዲ ዳሕራይ ኢልናኪ ኢና እምበር ክንወስዳ ኢና፣ ሳላ ወዲና ኢና ክንወስዳ ኢና ኢልዋ። ኣቢሎም ድዕበይ ከም ዝጸንሑ ግራብ ኣሎ ኣብቲ ቦታታት ጸኒሖም። ሰዓት 11:30 ምስ ኮነ መጺኦም ነዚ ቆልዓ ካብዛ መደቀሲኡ ውጺኦም ሰለስተ ቅያር ድየን ክልተ ቅያር ሒዞምሉ። ኣነ እታ ተኸዲነያ ዘለኹ ክልተ ሽፎን ከኣ ኣብታ ሳንጣ ኣትየ። በዚኣ እዚ ኩሉ ጨው ዓተር፣ ጨው ዓተር እዩ እቲ ቦታ። ዓዲ ኣኸይሎ፣ ዓዲ ባሕሮ፣ ታሕታይን ላዕላይን ሕሰብ እዩ። በዓል ዓዲ ልገስ ንየማን እንዳገደፍከይ። በዚ ኩሉ ማእኸል ቦታ ኣብዛ ዝባኖም 300 ጥይት ተሰኪሞም ኣብዚኣ ሓንጊሮሞ። እቲ ሓደ ኸኣ ሽኮር ገለ መለታት ሒዙ፣ ኣነ ጥራሕ እየ። ዓዲ ባሕሮ፣ ዓዲ ኣልገስ፣ ዓዲ ቆለቶ፣ ጊዳ ዓዲ ንፋስ፣ እዚ ኩሉ እንዳረገጽና ናበይ ንኣቱ? ዓዲ ባድም ዝብልዎ ዓዲ። በየን ከባቢ እዩ? ከባቢ እዩ፣ ኣብቲ ከባቢ ናይ ተኸላ ዓዲ ዃላታት እዩ። ከባቢ እዩ። ሕጂ ዓዲ ባድም ውድብቲ ትጸንሓና ማለት እዩ። ሕደጋ ዝብልዋ። ኣነ ሰንቢደ፣ ኣነ እዚ እግረይ ማይ ምዒጉ ገለታት ነቲ ቆልዓ ምስ ረኣየት በኽያ። ንስኸ ተሓንጊሩ መጺኡ ስዒድ ድርብዩ ምስ በልዎ ድቅስ ሻሂ ገለ መለታት ኣቀባጢሮም ህብዎ። ኣብኣ ክልተ ለይቲ ንሓድር ማለት እዩ ዓዲ ባድም። ካብ ዓዲ ባድም ጸላኢ ወጺኡ ኣሎ ተባሂሉ ጓቋት ንኸይድ፣ ጓቋት ዝብልዎ ዓዲ። ጓቋት ከባቢ ናይ ደቡብ እዩ ዘሎ ዝሓዘ። የውን ምብራቕ ገጹ እዩ። ኣብ ዓዲ እዚ ጓቋት ሰለስተ ለይቲ ድና ገለታት ሓዲርና። ሽዑ ኣባቕል ኣዚዞም፣ እተን ኣባቕል ክገጅፋ በይነን ዓሰ ኣይስቀለንን ኢለ ኣነ። ወይ ኣፍርሐናኺ ዶ? እወ፣ እታ በቕሊ ኣይስቀለን እየ፣ ባዕልኹም ትሰቐልዎ። ሕጂ፣ ጣሄር ነቲ ቆልዓን እዚ ኩሉ ጠያይትን ተሸኪሙ ነቲ ቆልዓ ሕጂ ሓቒፉ በዓል ዓዲ ዓጉጓ። ሕጂ ንጸላኢ ኢና ንረግጽ ዘለና። ብለይቲ ነታ ጽርግያ ሰንጢቕናያ። ብለይቲ ሰጊርና ዓዲ ኣባ ዓብዱ ዝበሃል ዓዲ ከባቢ ዓረዛ ንኣቱ። ዓዲ ኣባ ዓብዱ ናይ ብሓቂ ተቐቢሎምና ኣዕሪፎምና ሓዲርና። ካብኣኻ ንብገስ ንደብረ መቆለስ ኢሎምና በዓል ዓዲ ጉልቲ፣ ዓዲ ጉልቲ ኣቲና ማለት እዩ። ካብ ዓዲ ጉልቲ እንደገና ንጽርግያ ዓረዛ ተመሊስና። ምኽንያቱ ካብ ጸላኢ ኢና ነሽክዕ ዘለና። እቲ ቀንዲ ጽርግያን ከተማን ሲ እናገደፍኩም እናገደፍና ኢና ንኸይድ ዘለና። ሕጂ እንደገና ተመሊሶም ካብ ዓዲ ጉልቲ ንጽርግያ ዓረዛ ሒዝና። ዓረዛ ደይብና ሽዑ። ኣብ ዓረዛ ናይ ብሓቂ ገይሮም ተቐቢሎምና። እንዳ ራእስታት እዮም ኣእትዮምና። ኣነ እቲ እንጀራቲ ክዝክሮ ከለኹ፣ እንድዒ ዋላ ባና እውን ንስንክት ኢና ጽቡቕ እንጀራ፣ ከምቲ እንጀራቲ ጠምየ ድየ፣ ጠሚና ግድና ኮይና፣ ሰለስተ ለይቲ ኣብኡ ኣዕሪፎምና ማለት እዩ። ኣብ ዓረዛ? ኣብ ዓረዛ። እቶም ክልተ ናይ ባዶ ሽዱሽተ ምሳና እዮም ዘለዉ፣ ንዓና እዮም ዘስግሩ ዘለዉ። ንዓኹም ከብጽሑ ኢሎም እዮም ካብ ማይ ሸኻ ጀሚሮም እዚ ኩሉ ጉዕዞ። ጅምሩ ዘለዉ ንሶም እዮም። ኣብ ክንደይ መዓልታት ተጓዒዝኩሞ ትኾኑ እዚ? እዚ ሰሙናት ጌርና። ምሽ? እወ፣ ካብ ዓረዛ ሽዑ ዶክተር ደስበለ እዚ ናይ ዓይኒ እወ። መጺኣ ኣላ ኢሎም ይድውሉሉ። ንሳቶም ከዓ ይጽበዩና እዮም ነይሮም። ሕጂ ማኪና ትሰዱልና ንዓና ንዓረዛ። ካብ ዓረዛ ማኪና ገይሮም የውርዱና ማለት እዩ። ንማይ ድማ፣ ካብ ማይ ድማ ኣይደንጎናን። ወስቱና ሽላሎ ንኣቱ ሽዑ። ሽላሎ ኣቲና። ኣብ ሽላሎ ወልሻ ይጸንሓና። ኣበይ ከይዶም ንሳቶም እዞም ሓካይም ከብሉ፣ እዚ ትግራይ ይጸንሑና። ትግራይ ከይዶም፣ ሽዑ መን ከይዱ ክቕይሮ? ዶክተር ደስበለ። ደስበለ ቀይርዎ መጽእ ማለት እዩ ንሱ። ሕጂ ተዓጻፊ ካላሽን ሒዙ፣ እዚ ኣንሶላ ከዓ ተሸፊኑ፣ ተጎልቢቡ። ምስታ ነርስ ጅሮምን ለተን ዝብልወን ልክዕ ደቂ ኣደን ካብ ኣደን ካብ ሓፍትን ዘይትፈልየን እየን ተቐቢለናና። ሕጂ ንሱ እስካዕ እዛ ሕጂ እዛ እዋን እዚኣ ጅራድያ እዩ ዝብላ፣ ከምዚኣ ገይሩ ምስ ሓዛ ከመይ ገይሩ እዩ ለጊብዋ ይገርመኪ እዩ። ጅራድያ እዩ ዝብላ። ሕጂ መፂኡ ፀኒሕና፣ ንሕና ከስ ወፂና ፀኒሕና። እዚ ተጋዳላይ ዶ ትፈልጥዮ ኢልሃኒ ብማዕዶ እዩ። ዋይ ወሪድኒ። ክንደይ ተጋደልቲ ኢለ እየ ዝፈልጥ ከ ጓል ኣይፈልጦን። ኣይትፈልጥዮን ኢላትኒ፣ ኣይፈልጦን። ሕጂ ንዓ ግደፍ ኣቢሉስ እንዳ ጎየ ከይዱስ ሕቑፍ ኣቢሉ ስዒምዎ። ኣይፈልጥን እየ ዝኾነ ተጋዳላይ ኢሉ እምበር ኣይፈልጦን። ዋይ ኣቦይ ኢሉ ኣይኮነን። ኣይኮነ። ዋላ ኣነ እኳ ግግየ። ሕጂ እቲ ቆልዓ ደኣ ኣይፈልጥን። ትፈልጦ ዶ ካብ ብልዎ ንሳቶም እቶም ሓካይም? ኣይፈልጦን። ንወዱ ንሱ። እወ፣ ኣይፈልጦን እዩ። ኣየዕበዮም። ግን ክንደይ ሓይሽ ደኣ ንኹሉ እዩ ዝቆልዓ ጥዑም ይብሉ ካብ ፈሊጦም ንሶም። ሕጂ ቀሪብና ኣቲናስ ሰላም ይህብናስ ብድድ ኢሉ። ሕጂ ምስ ሰሓቐ ሰንቢደ ኣነ። ኩሉ ነብሰይ ቅጥቅጥ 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 ኢሉ ከመይ ገይረ ክዛረብ ብኽያት ስቕ ኢሉ ከምዚ ማይ በዛ ዓይኒ ፈሲሱ። እሞ ሕጂ ንሱ ዋላ ኣይተቋጻጸሮን ድፍእ ኢሉ ስቕ ኢሉ ንሳተን ሕቑፍ ኣቢለና ናብታ ገዛ ኣቲና። ካብኣ ጸላኢ ወርድ ማለት እዩ። ጸላኢ ኸዓ እንዳመጸ እንዳመጸ መጽእ ጀርበት ዝብልዎ ቦታ ኸዓ ከድና። ብሓንሳብ ክንደይ ጸኒሕኩም ምስ በዓል ቤትኪ? ድሕሪ ነዊሕ ምፍልላይ ኢኹም ትራኸቡ ዘለኹም። ንስኺ ካብ መቐለ ተመሊስኪ፣ ብዓዲ ዃላ ተመሊስኪ፣ ዓዲ ሸኻ ተቐሚጥኪ ኢኺ ትመጺ ዘለኺ። በዓል ቤትኪ ኸዓ ንጎንደር ከይዱ ትምህርቲ ወሲኹ ዶክተር ሙሉእ ኮይኑ እዩ ዝመጽእ ዘሎ እሞ፣ ከመይ ትዝክርዮ እዚ ህሞት? ውላድኪ ንባዕሉስ ጋጊዎ እዩ ነይሩ፣ ነዊሕ ዓመታት ስለ ዘይረኸቦ ኣይፈልጦን እዩ ነይሩ እሞ፣ ከመይ ትዝክርዮ ትኾኒ? እትው ኢልኪ። እዋእ፣ ሽዑ ዋላ ዝቃዕ ንጽባሒቱ ኣብኒ ብኽያት። ሕጂ ዋላ ተዕለለና ዋላ ገለ ዘይሰምዖ ጥራሕ ስቕ ኢለ በኪ። ምኽንያቱ ሲ ከምቲ ጌርካ ትራኸብ ኮይኑ ይስማዓኒ ነይሩ። ሕጂ እዋእ፣ ሕጂ ኣንታ ወልሽ ከመይ ረኺብካያ ብልዎ። እዋእ፣ ወረጃ ሰበይቲ እምበር ረኺበያ። እዚኣ ደኣኒ ኣነ ክርእያ ከለኹን ሕጂ ከወዳድሮ ከለኹ ሲ እዋ ገሪምኒ፣ ኣነ ዋላ ክሪኣስ ገሪምኒ እዩ ይብሎ። እዋ ሕጂ ነዚ ቆልዓ ተረኣኽዎሲ ጥራሕ እንድዒ እንታይ ከም ዝኾንኩስ ምቁፃር ኣቢልኒ፣ በቃ ተሓጓሰይ ገለታት ትብሎ። ሕጂ ሰሙን ምስ ገበርና ዕሊልና፣ እንታይ እሞ ንዕላል ሲ ኣይተፀገበን እምበር የዕሊልና። ሕጂ ከሰተ ኸ ከመይ ኣሎ ገለ መለታት ኢልና፣ ውድባት ምዃንና ሲ ኣይፈልጥን እዩ ነይሩ። ንወዲ ሓወቦኽስ ከመይ ኣሎ ኢሉ ድሃዩ? እቲ ወዲ ሓወቦኺ ከሰተስ ከመይ ኣሎ ኢሉኒ። ስቕ ኢለ። እዋ የለን ድዩ? ጦር ቀቲሎሞ እንድዮም። እ? ጦር ቀቲሎሞ ኢሉኒ። እወ ጦር ቀቲሎሞ። ኣበይ ረኺቦሞ? እዋ ኣብቲ ብሎኮ ረኺቦሞ ቀቲሎሞ። እዋ እንታይ ገይርዎ? እዩ ከምዚ ሓፋሽ ውድባት ገለ መለታት ወረቓቕትስ ሕጂ ንኣቱ ነርናስ ከምዚ ይባል። ኣንቲ ንስኺ ከምኡ ዲኺ ነርኪ ኢሉኒ ሽዑ። እወ ምስ ኸዓ ኣነ በቃ ባዶ 6 ይልእኹና፣ ንሕና ኸዓ በቃ ንኣቱ። ወይለ ኣይ ብዙሕ ለውጢ እንዲኺ ደኣ ጌርኪ። ኣይ ብዙሕ ንፍዕቲ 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 ኢሉኒ። ሕጂ ኣብታ ሰሙን ምስ ገበርና ኣብ ሽላሎ ማለት እዩ፣ ጸላኢ ወጽእ። ጸላኢ ኣትዩ ዘይኮነ ንበዓል ሽላሎ፣ ግን ኣብቲ ገምገማት በጺሑ ንጀርበት ሽዑ ትግዕዝ ተሓክምና። ጀርበት ዓቢ ሕክምና እዩ ነይሩ፣ ዓቢ ሕክምና። እቲ በዓል ቤትኪ ዝሰርሓሉ ዝነበረ? እወ፣ ጀርበትስ መዓት ውግኣት እዮም፣ በቲ ናይ ወያነ ውግኣት፣ በዚ ናህና ውግኣት ኣየናይ ክትብልዮ። ሕጂ ኸይድ ኣብቲ ጀርበት ልክዕ ኣሳሳይ እዩ ኮይኑ እቲ ወደይ። ኸይድ ቁንዘው ይሪኦም። ቁንዘው ኣለዉ። እንታይ ኮይኑ? ብፍላይ ነዞም ወያነ ከትከተኒ፣ ከትከተኒ ኢሎም ቁንዘው። ሕጂ እንታይ እዩ ምኽትካት? ሃሪሞም ኣለዉ ገሊኦም። ንዓናይ ወልሽ ሓክሞም ብሎም። ነቲ ብኡ እዩ። እወ፣ ንዓናይ ወልሽ፣ ንዓናይ ብሎ። ሕጂ እዎ ኸይድ በሉ፣ እቲ መድሃኒት ካብ ከምዚ የሸጊርና ስለ ዝኾነ፣ ከምዚ ኣብታ ሰዓት ክንወሰድዋ ኢሎም፣ በቃ ዘይሩ ከምታ ናቱ ኢዱ ጠውዩ ይዘውር ምስኡ። ደድሕሪ። ሳሙኤል ወዲ ክንደይ ዓመት ነይሩ? ወዲ 5 ዓመት እንዲ ነይሩ። ግን ነዛ ልምፅቲ ቦታ ኣይድይባ። ዘይገብራ ኣይነበሮ። ክውዕ መዓት፣ ሕጂ ከምኡ ነበረ ይመስለካኒ። ወድኹም፣ ውላድኩም ሳሙኤል፣ ሕጂ ዕድመን ጥዕናን ይሃቦ። ኣዝዩ ንኡስ ዕድሚኡ ከሎ እዩ ነቲ ከርተት፣ ነቲ በረኻ፣ ነቲ ሰውራ ተላልይዎ። ኣጋጣሚ ኮይኑ ኸዓ ንስኺ ብወገንኪ ሓፋሽ ውድባት ኮንኪ ተገልግሊ ንህዝብኽን ሃገርክን። በዓል ቤትኪ ኸዓ ዶክተር ሓኪም ኮይኑ ኣብ ጎንደር ከሎ ሓፋሽ ውድባት ኮይኑ ስዒቡ እውን ንሜዳ እዩ መጺኡ። ኣብዚ እዋን እዚኦም ከኣ ከም እንደገና ድሕሪ ነዊሕ ዓመታት ትራኸቡ ዘለኹም፣ ውላድኪ እውን ድሕሪ ነዊሕ እዋን ንመጀመርታ ግዜ ነብኡ ዝሪኦ ዘሎ። ከምዚ ኢልኩም ንክንደይ ጸኒሕኩም? ስዒብኩም ከ ናበይ እዩ ነይሩ ጉዕዞኺ? ካብኡስ ናበይ ቀጸለ ህይወት? ካብኡ መፈላለይና ንሓዋሩ ማለት እዩ። ንሓዋሩ እያ እታ ፍልልይ ነይራ። ናይ መወዳእታን ናይ መጀመርታን ምርኻብ ነይራ ማለት ድዩ? ኣብ ሽላሎ ሰሙን፣ ኣብ ጀርበት ከኣ ክልተ ቅነ ጌርና። ሕጂ ንዕኡ ንምብራቕ ተበገስ ኢሎሞ። ንሕና ንዓና ንሱ ምብራቕ ተበገስ ምስ በልዎ፣ ንዓና የማነ ዝብልዎ ኣውቲስታ ስጋብ ሕጂ ይርስዖን እየ። ሕጂ ተሻቒሉ እዩ ማራ ከፋንወና ከሎ ንሳሕል። ሕጂ ኣታ የማነ፣ የማነ ኢልዎ። እዚ ቆልዓ ቁሪ፣ ብቻ ከይለካ ቁሪ ከይሃርሞ። ነዛ ምስኡ ዝነበረት ክዳን ቅንጥጥ ኣቢሉ ክደኖ ኢልዎ። እዚኣ ኸ ዋላ ሓንቲ ትፈልጦ ነገር የላ። ሕድርኹም ከተመሓላልፎም ከለኻ ኣውቲስታ ኣመሓላልፎም ናብ ጥዑያት ሕድርኻ። ዋ፣ ወለሽ ከምኡ እባ ኣይትበል፣ ከምኡ ኣይትበል። ኖ፣ ኖ። ርኢኻ ኣብ ክንደይ ዓመት ርክብካ እኮ ክንደየናይ ኢልዎ እቱ። ዋ፣ ክትመጾም እንዲኻ ትበሎስ ክንደየናይ፣ ክንደየናይ ኢልዎ። ሕጂ ተፋኒና ንሕና ሳሕል ኣቲና ማለት እዮም። ክልተ ሓካይም ሂቦምና። ኣብኡ ኣትዮም ኣቲና። ምስ ኣተና ኣብቲ ምቁጽጻር እዘን ኣንስቲ ጀለብያ ተኸዲነን፣ ጨጉረን ከኣ ኩለን ቆራጻት ኣፍሮ። ሕጂ ኣደይ ኸኣ ተገልቢጭኪ ኢኺ እዋ፣ ኣነ ኸኣ ተገልቢጨ። ሕጂ ኣንታ ርግኣለም ኢለዮ ነቲ ምሳይ ዝነበረ። ወይ እዘን ኣንስቲ ደኣ ኩለን እየን ሰብኡተን ሞይቶም ተላጽየን ርእሰን ኢለ። ሕጂ ንሱ ብሰሓቅ ክመውት ደልዩ። ከይሰምዓ፣ ከይሰምዓ፣ ንስኺ ጽባሕ ንግሆ ከምኡ ክትኮኒ እንዲኺ ኢሉኒ፣ ከምኡ ክትኮኒ እንዲኺ። ውይ፣ ከምዚአን? እወ፣ ከምዚአን? እዋይ በስመ ኣብ ወወልድ ወመንፈስ ቅዱስ፣ ኣነስ ጠቕሊለ ከዓ ንሜዳ ከይድ እምበር ከምዚአንስ ኣይከውንን እየ። ሕጂ መፅያ እታ ናይ ምቁፅፃር፣ እንታይ ዘስሕቐኩም ዘሎ? እዚኣስ ኣስሒቓትና፣ ኣብዚ ገረብ እዚ ድና ክንነብር ኢላሃኒ ኢሉስ ጥውይ ኣቢሉላ። እዋይ እታ ደኣ ደሓን ክትለምዲ ኢኺ መዓሪተይ፣ ደሓን ክትለምዲ ኢኺ ኢላሃኒ ከዓ ንሳ። ሕጂ ካብቲ ምቁፅፃር ንሳቶም ኣብፂሖም ናቶም ሕክምና ምስ ከዱ ኣብ ቴንዳታት፣ ኣብዛ ሓንቲ ቴንዳ ኣርባዕተ ሰብ፣ ኣብ ሓንቲ ቴንዳ ክልተ ሰብ እንዳገለ ኣብ ኣርባዕተ ሰብ እታ ቴንዳ ፓኪስታን እያ ትበሃል፣ ኣብኣ በፂሓትና። እወ። ሕጂ ኣነ ምስ ወደይ፣ እታ ካልኣይታ ከዓ ምስ ወዳ፣ እታ ሓንቲ ከክልተ ቆልዓ ዘለወን ኣቲና። 3 ወርሒ ድዩ 4 ወርሒ ጌርና ኣብኣ ማለት እዩ። ሕጂ ካብኡ የፅንዑኻ ዶ ናብ ሓደ ይውዝዑኻ መሊሶም። ሕጂ ሓደ ኣዲ ቅዱሳን ዝብልወን ናበን ንውዝዕና። እተን ሰበይቲ በይነን ዓይነት እየን፣ ርግምቲ እየን ይብልወን ነይሮም። ልክዕ ኣደይ ማርያም ኮይነን እየን ንዓይ ፀኒሐናኒ። ሕጂ ምስአን ምስ ወዛዓኒ፣ ውይ እዛ ጋሻስ ናብ ቅዱሳን ወዚዖማ ገለ መለታት ትብሉ። ሕጂ ንሰን ከ ዕንጨቲ ከይወፍር፣ ዕንጨቲ ከይልሕፀኒ፣ እንታይ ኢለን ከ እንዳ ዕንጨቲ ከወፍራኒ፣ ባዕለን ዕንጨቲ ወፍራ። ኣነ ከዓ ማይ ካብታ ቅድሚት የምፅኣለን። በዚኣ ንነብር ንነብር፣ ካብአን እፈልይ ኣቢሎም እንዳ ባህሊ ይፅውዓ። እንዳ ባህሊ ክበሃል ከሎ ክፀልኦ መዓት እየ ነይረ። እዘን ኣንስትስ ከምዚ ኢለ ነሪኣ፣ ኩሉ ሰብ እንዳርኣየን በስመ ኣብ ወወልድ ወመንፈስ ቅዱስ ክዋስኣ ከለዋ ዓይነይ ይዕመት። እዋይ ጉድ እናበልኪ እወ። እወ በቃ ፀልአን። ሕጂስ ካብኣስ እንዳ ባህሊ ኣይከይድን ኣይከይድን እየ ኢለዮም። ሕጂ ብቸኒ እዩ ዝብልዎ ነይሩ ናይቲ እንዳ ህዝቢ እንዳቃበጠረ እንዳቃበጠረ፣ ደሓን እዘን ጎማዓተን ግጥዕማ እንዳ ባህሊ ፅቡቅ እኳ እዩ ገለ መለታት ትብለኒ። ምሰን ክደርፍ እዋይ እዋይ ኣነ እንታይ እየ ድብሎ፣ እዋይ እንታይ እየ ትገብሮ። ሕጂ ኣቱ ማለት እዩ እንዳ ባህሊ ሓደ ንኸይድ 36 ኣዴታት ኢና። ልክዕ ከምዚ እንታይ እሞ ከመይ ገይረን እየን ተቐቢለናኒ። ከፅንዕ ኢለን ወረቐት የብሉኒ። ኣየፅንዓኒ ስራሕ ስኢነ። እዚአን ኮይነ ክደርፍ ኣይደርፍን ኣቐምጥ። መን ኣፅኒዕኽያ ዶ? ኣየፅናዕኹን ኣየፅናዕኹን ኣይደርፍን እየ ከዓ። ሕጂ ኣፀደ ጠቕላላ ኣይተቐበልክዮን ማለት እዩ። ኣፀደ ተብል ኣፀደ ናይ ብሓቂ ኣቢላሃና። ዋይ ኣቲ ናይ ሻዕብያስ እምበሪ ሰብ እያ ትሰርሕ፣ ሰብ እያ ትሰርሕ። ኣነ በዚ ነብሰይሲ ሰብ እያ ትሰርሕ። እንዳቃባጠሩ እንዳቃባጠሩ ተዋስኦ ይህቡኒ፣ ገለ መለታት ይህቡኒ። ሽዑ እንዳለመድኩዎ እንዳለመድኩዎ፣ እዋይ ምዘን 36 ኣዴታት ከዓ ኖንዶ 36 ኣዴታት ምስ ደቅና ሽዱሽተ ሰበይቲ እተቐመጥና ኣይንመሰለን ኢና። ስምረትክን ፍቕርን ስምረትን ሓንቲ ድስትና ሓንቲ ፍሽተና እሞ ምዚኣ ትጋጮ የላ ትፃረፍ የላ። እንታይ እሞ ክትብሊ ኢኺ? ሽዑ ንወደይ ሽዑ ክስታይ እዮም ኣቢሎሞም ኣብኣተን። እንታይ እሞ ክትብሊ ኢኺ? ሽዑ ተዋስኦ ጥራሕ ደርፊ ይፈቱን እየ ነይረ። ተዋስኦ ግን ይህቡኒ ዋላ ብሓንቲ ለይቲ ኣፅንዓ። ዋሳእ ብፍላይ ብፍላይ ብኽያት ዘለዎ እንድሕር ኮይኑ እወ ሕጉስ ክበኪ ምእንቲ ደሃዩ ደሃይ ስለ ዘጥፋኣና። ኣምስል ኣቢልክ ዶ? እወ እወ እዚ ውሽጥኻ ይቕስቅሰካ። ናብዚ ሄሮሮማን እዚ ሰዲዱ ዝሓፍር ደሃይ የብሉ ገለ የብሉ ወይ ኣዲኡ ትደፋኣ ደቂሱ እዩ። እዋይ ደሓር ንሱ እዚ ቆልዓ ከዓ ከምዚኣ ገይሩ ይሕዘኒ። እቲ ሕማቕ ነገር ፈልጥ ኣንቲ ኣማየ እዩ ዝብለኒ ነይሩ። ኣማየ እዚ ሰብኣይሲ ናብዚ ደርቢና ከይዱሲ እንታይ ኮይኑ ሰሊሙ ድዩ? እቲ ምስላም ይፈልጥ እዩ። ካበይ ኣምፅእዎ እወ ምዃኑ ውላድ ሰውራ እንድዩ ከዓ። ኣይ ምስላም ከ ንብሎ ሰሊሙ ሃሪሙ ድዩ? ታዲያ ኣብዚ ገዲፍና ከይዱ ኣጥፊእና። ደሓን ደሓን ክርእየኒ እንዲሞ ክርእየኒ እወ ክርእየኒ እንድዩ ሰሊሙ። ኮሪ ማለት እዩ ናይ ቆልዓ እቲ ምፍልላይ ሲ ሕጂ ቦይ ረኺበ ኢሉ ሕጂ ክፈላለ ከሎስ። ሰሊሙ ማለት እኮ እዩ ከምኡ። ሕጂ ሳሚ ኣይኮነን ትምህርቲ እንድዮም ከይዶም ምብራቕ ከይዶም ኣሎ። እንታይ ከብቲ ምብራቕ እንታይ ምብራቕ ምብራቕ ዓዲ ኣሎ ምብራቕ ዝብሉ ናብኡ ክመፀና እዩ ሕጂ። እወ ናይ ብሓቂ እዩ እንዳ ባህሊ ሲ ጥዑም ሕማቕ ይብለካ ሰብ ናይ ብሓቂ እየን ጥዑማት። ኣደ ኾና ሓፍቲ ኾና ሓው ኾና ኣነ ከም እንዳ ባህሊ ፍቕሪ ዝነበረ ፍቕሪ በይኑ ዓይነት እዩ። ንወደይ ምስቶም ደቁ ከም ወዲኦም ኣይርእዩናን እዮም። ኣደይ እንድያ መጺኣ፣ ከም ትሕንቁቕ ኮይኑ ዝዓበዩ። ኣቦይ እንድዩ መጺኡ፣ ገለታት ኣይብሉን እዮም። ብጥርኑፍ ዶ ንኸይድ ገዲፍናዮም? ብጥርኑፍ ከኣ ኣዴታትና መዓረይና መጺእና፣ ኣዴታትና መዓረይ መጺአን ኢሎም ይቕበሉና። መቕሽሽ ተምጺእናሎም ንህቦም ብሓፈሻዊ ኮይኖም። ካብኣ ብላዕ ቢሎም ከኣ ነናብ መደቀሲኦም። ኣነ ከም እንዳ ባህሊ ጥዑም ህይወት ዘሕለፍክዎ የለን። የለን። እዚ ናይ ብሓቂ ዘብለኪ። ኣዝዩ ደስ ደብል፣ ክብድ በለ ረዚን ዛንታ ኢኽን ተዕልላና ዘለኽን እሞ፣ እዚ ስዒቡ ዝመጽእ ኣንፈት ናይ ዕላልና ኸኣ ናብቲ መሊሱ ዝመረረን ዝበኣሰን ዝበሃል ናይ ቃልሲ ኩነታት እዩ ዝቕጽል። እዚ ምስ ክብርቲ ኣዴና ስነ ጥበበኛ፣ ሓርበኛ፣ ኤርትራዊት ጅግና ወይዘሮ ሃይማኖት ተወልደ ነካይዶ ዘለና ዕላል እዩ። ክሳብ ሕጂ መደብና ክትከታተልዎ እንድሕር ደኣ ጸኒሕኩም፣ ነቲ ኤርትራዊ ባህሊ፣ ጽንዓት፣ ጅግንነት፣ መስዋእትነት ኣጠቓልል ኣቢሉ ዝገልጽ ዛንታ እዩ። ምኽንያቱ ከምዚ ሕጂ ግዜ ከይኮነ፣ ከምዚ ሕጂ ብየማንን ጸጋምን ሓድሽ ዓይነት ኣካይዳ፣ ሓድሽ ዓይነት ሲስተም፣ ሓድሽ ዓይነት ቅዲ ናብራ ከይመጸ ከሎ፣ ኣብ ንኡስ ዕድመኤን እየን ተመርዔን። እንተኾነ ግን ትሕቲ ዕድመ ስለ ዝነበራ፣ እቲ ባህሊ ኸኣ ብመጠኑ እውን ይሕንቅቐን ስለ ዝነበረ፣ እንዳ ሓሙአን ከም ጓሎም ክሳብ ዝተወሰነ ዕድመ ዝበጽሓ ሕንቂቖም ኣጽኒሖመን ማለት እዩ። ጎርዝያ እኽልቲ ጓል ኣብ ዝኾነትሉ፣ ጓል 18 ዓመት ምስ ኮነትሉ፣ ምስ በዓል ቤታ ዶክተር ወልድሽ ስደት እዮም ኣምሪሖም፣ ናብ መቐለ ከይዶም ማለት እዩ። ኣብኡ እውን ደቂ መቐለ ዝገበሩለን ፍሕሽው ኣቀባብላን ዝነበሮም ስምረትን እየን ገሊጸናልና። ካብኡ ስዒቦም በዓል ቤተን ትምህርቲ ንክቕጽል ናብ ጎንደር ከይዱ። ንሰን እውን ብወገነን ናብ ዓደን ተመሊሰን፣ ናብ ዓዲ ሸኻ ምስ ስድረአን ማለት እዩ። ኣብዚ እዋን እዚ እቲ ኣዝዩ ዘደንጽወካ ነገር፣ ልዕሊ ሓዳር፣ ልዕሊ ፍቕሪ፣ ልዕሊ ህይወት ሃገር ቀዲማ። ምክንያቱ በዓል ቤተን ወላ ትምህርቲ ይወስኽ፣ ወላ ደኣ ዶክተር ይኹን እምበር፣ ኩሉ እንትንኡ ንሃገር እዩ ዘገልግል ነይሩ። ሓፋሽ ውድባት ኮይኑ እዩ ዘገልግል ነይሩ። ንሰን እውን ብወገነን ምስ ወዲ ሓወበአን ኮይነን ተወዲበን እየን ዝሰርሓ ነይረን። ወደን ከኣ ጌና ወዲ 5 ዓመት ህጻን ከሎ እዩ ንዕኡ ብዘይርድኦ መገዲ ኣብቲ መስርሕ ግን ከም መሳርሒ ዘገልግል ነይሩ ማለት እዩ። መልእኽቲ የመሓላልፍ፣ ደብዳቤ የበጻጽሕ። ድሕሪ ከምዚ ዓይነት ኣካይዳ ንሰን እውን ተጠርጢረን ብጸላኢ ስለ ዝተጠመታ፣ ወዲ ሓወቦአን እውን ተፈሊጡ ኣብ ቅድሚ ቤተሰቡ፣ ህጻውንቲ ደቁ ስለ ዝተረሸነ ዓዲ እየን ቀይረን። ኣዝዩ ክምለጠቐን ዝነበሮ ናይ ነዊሕ መዓልታት፣ ሳምንታት ዝወሰደ ጉዕዞ ተጓዒዘን ከኣ ዓዲ ቀይረን ናብ ሽላሎ መጽየን ማለት እዩ። ኣብ ሽላሎ ኣጋጣሚ ኮይኑ በዓል ቤተን ድሕሪ ነዊሕ ኮለል ንሱ እውን ብወገኑ ብጎንደር ገይሩ እዩ ናብ ሽላሎ ተመሊሱ። ኣብኡ ኸኣ ከም ሓኪም ኮይኑ የገልግል ነይሩ። እንተኾነ ግን እዚ ጻንሒት ወይ ከኣ እዚ ርክብ ነዊሕ ኣይቀጸለን። ድሕሪ ናይ ሰሙን ምርኻብ ጉዳይ ሃገር ኮይኑ ሕጂ እውን ጻውዒት ኮይኑ ንሱ ናብ ምብራቓዊ ክፋል፣ ንሰን ድማ ናብ ሳሕል ምስ ውላደን እየን ግዒዘን። ኣብዚ እዋን እዚ እዮም ከኣ ኣጋጣሚ ኮይኑ ናይ መወዳእታ ምርኻብና እዩ ዝበላና። ውላደን ንወላዲኡ ጽቡቕ ገይሩ ከይፈለጦን ከይመነዎን እዩ ኣብ ሓጺር እዋን ተፈልይዎ። እቲ ዛንታ ካብዚ ናበይ እዩ ቀጺሉ ድማ ስዒብና ሓደ ብሓደ ክንሓተን ኢና። ሕጂ እውን ደጊመ ደጋጊመ ምክትታልኩም ኣይፈለየና ይብል። እዚ መደብ እዚ ናብ ብዙሓት ክበጽሕ፣ ከምዚ ዓይነት ዛንታ ዘይሰምዕዎ እንተለዉ፣ ይሕዋትኩም፣ መሳርሕትኹም፣ መዛኑኹም ንኽሰምዕዎ ሼር ግበሩ። ስራሕና እንተፈቲኹሞ ድማ ላይክን ሳብስክራይብን ግበሩ። የቐንየልና። ኣደይ ሃይማኖት፣ ከመይ ጸኒሕክን? ጽቡቕ፣ ጽቡቕ ደሉ ጓለይ። ረዚንን ከቢድን ዝኾነ ታሪኽ ህይወትክን እዩ። ንስኽን እውን ብዘይ ሕበበ ኩሉ ናባና ተካፍልኦ ምህላውክን ብስመይ፣ ብስም ኣባላት ህድሞና ነባሪት፣ ከምኡ እውን ብዓቢኡ ብስም ክቡራት ተዓዘብትና ኣዝየ የመስግነክን። ብዘይ ሕብእብእ ኢኽን ኩሉ ናባና ተብልኦ ዘለኽን እሞ የቐንየልና፣ ክብረት ሃበልና ይብል። የቐንየለይ ንዓይ። ክብሪ ይሃብኩም ዞም ደቀይ። ኣብዚ እዋን እዚ ኣዴ ኣብ ሳሕል ኢኺ ዘለኺ። ቅድሚ ሕጂ ኣብ ዝኾነ ናይ ባህሊ ነጢፍኪ ዘይትፈልጢ ወይ እውን ጽቡቕ ኣረዳድኣ ዘይነበረኪ ክንስኺ፣ ውትህድርና ግን ግበር ኣይትግበር ስለ ዝኾነ፣ እቲ ናትኪ ኣፋፍኖት ተለልዩ እዩ ኣብኡ ከም ትምደቢ ተገይሩ እሞ፣ ዝጸንሓኪ ተመክሮ ከተካፍልና ጸኒሕኪ። ብዓብዪ እኳ ከምቲ ኣብ ዝሓለፈ መደብና ተዓዘብትና እውን ዝተኸታተልዎ ምስ ኩለን ኣሕዋትክን ብጾትክን መደብ ጌርና ነርና ኢና። ኣብኡ ድማ ብዙሕ ስራሕክን ብዙሕ ክእለታትክን ኢና ክንርዳእ ክኢልና። ሕጂ ኸዓ ናባኺ ፍልይ ኣቢልና እስኪ ከምዚ ክብሪ ሂብኪ ኩሉ ታሪኽኪ ተዕልልና ዘለኺ፣ ንሕና እውን ክብሪ ሂብና ክንሰምዖ ስለ ንደሊ፣ ካብቲ ብፍሉይ ትዝክርዮ ጉዕዞኺ ወይ ተመክሮኺ ከመይ ይመስል? ብፍሉይ ትዝክርዮ መድረኽ ኣሎ ዶ ካብዚ ናይ ጉጅለ ባህሊ ባና ሓርነት? ኣሎ። ፍሉይ ናይ ጉጅለ ባህሊ ባና ሓርነት ናይ ብሓቂ እዩ ገሊጽካ ዘይውዳእ፣ ቀዲሕካ ኸዓ ዘይነጽፍ እዩ ዘለዎ ናይ ጉጅለ ባህሊ ባና ሓርነት። ኣገልጊሉ ሰሪሑ እዩ ከም ሕሱም። ክመውት እየ ዝበሃል የለን። እዚኣ ክኸውን እንዲ ዝበሃል የለን። ካብቲ ፈራሕ ዝነበርኩ፣ ባህሊ ዝጸልኦ ዝነበርኩ ኣነ ተባዕ ባህለኛ ኮይነ፣ ተዋሳኢት እውን ኮይነ። በዓል ሻምበል ባሻይ ዝበሃል ተዋስኦ ነይሩና። በዓል ሸሪንያካ ዝበሃል ተዋስኦታት ነይሩና። ካልእ ካልእ ኣየናይ ተዋስኦታት ክትብልዮ? ሕጂ ከምዚ ዝብለኪ ብኽያት እየ ዝፈቱ፣ ናይ ብኽያት ግዳይ ዘይህቡኒ ይብል ክበኪ ምእንታን እየ። ክበኪ ምእንታን እየ እምበር ካልእ ኣይኮንኩን። ሕጂ ብርእሲኡ ነቲ ድራማታት ጽቡቕ ምስ ከድኩ፣ ብርሂን ሃብተገርግሽ እያ ትበሃል ነይራ እታ መራሒት መደብ ወናም ሙዚቃ፣ ንሳተን ሙዚቃ ምስ ተማሃራ ከዓኒ ኣነ ከዓ መራሒት መደብ ኮይነ። እወ፣ ናይ ብሓቂ ድያ ደኣ እዛ ሰይቲ ወልደየሱስ መራሒት መደብ ኮይና? ኣይትሓፍርን በላ። ሕፍረት ዝበሃልስ ግን ንክነ ጭራሽ ዘይሓፍር ኮይነ። ከልቢ በሊዕዎ ሕፍረት ቀለም የለን። ዓቢልዎ። ወላ ሓንቲ ዘይሓፍር፣ ኣይጋገ፣ ኣይሓፍር። እቲ መደብ ናይ ብሓቂ መደብ ሙሉእ መዋእልና ከዓኒ በጀካ ድፋዕ ኣብ ካልእ ኣይንፈትዎ። እግሪ እግሮም ኢና ንኸይድ። በዚኣ ኮይና ትሓድር፣ ንሕና ከዓ ደድሕሪኦም ንሓድር። በዚኣ ሽግር ትመጽእ፣ ንሕና ከዓ ደድሕሪኦም ሽግር ንረክብ። ሓብሒቦምና ግን ህዝባዊ ግንባር ግን ከምቲ ኣቐዲመ ዝበልኩኺ ሰብ እያ ሰሪሓትና። ሰብ እያ ትሰርሕ። ፍርሒ ዝበሃል ኣብ ነብስና ፍጹም። ወደይ ከበይ ኣሎ? ኣነሲ ሓደ ወደይ ገዲፈ ብዚ ገለ ትምሕንኩ በፍጹም ዝበሃል ደይ የለ። ከብዲ እምኒ ኣትያታ። በቃ ንሶም ቤት ምስ ሰውራ ወሲዶሞም፣ ንሕና ከዓኒ በቃ መጺና ሓንቲ ሰሙን ክልተ ሰሙን ኢና ነዕርፍ ኣብቲ ዞባ። ንኸይድ ከኣ ሸውዓተ ሸሞንተ ወርሒ ከኣ ንጠፍእ። ፍርሒ ዝበሃል ፍጹም ኣይነበረናን። እዚኣ ክንከውን ኢና፣ እዚኣ ክንመውት እንዲና፣ ፍጹም ኣይነበረን። ኣነ ብፍሉይ ዝዝክሮ ግን ኣቑርደት ከነርኢ ከለና ጸላኢ ወርደና ነይሩ። ኣቲ ጸላኢ ወሪዱ እኮ እዩ፣ ሓጋዝ እኮ እዩ በጺሑ ይብሉና። ይብጻሕ። እታ መደብና ወዲእና፣ ስተጅና ኣውሪድና፣ ኣጓብዝ ኣይብሉና። እዚአን እዘን ኣንስቲ ዝሓደራ እዮም ዝብሉና። ጽዒና፣ ኣዲኦም ትደፋእ ግን ቅድሜና ዝሓልፉልና ሓይልታት ከኣኒ ቅድሜና ሓሊፋ ማለት እያ። ጠርጢሮሞ እቲ ቦታ። ሕጂ ንእሽተይ ቆልዓ ነይርና፣ ኣብኣ ንፋስ ይወስድ ማለት እዩ። ኣብኣ ቁሩብ ይሓምም። ሕጂ ቅድሚ ቅድሜና እንዳኸዱ እንታይ እዞም እንዳ ዓብደላ እዮም ረኺቦምና። እተን ቅድሜና ነበራ መካይን ኣቢሎሞን ብዙሕ ጉድኣት እኳ ንዕኦም እዮም ተጎዲኦም እምበር ንሕና ኣይተጎዳእናን። ባሮንቲ ኣቲና ማለት እዩ። ካብ ባሮንቲ ኸ ጉዕዞና ንተኾምብያ እዩ ነይሩ። ንተኾምብያ ከዓ ተነጊሩ እዩ ህዝቢ ተኣኪቡ። ሕጂ ናይ ምሸት እቲ ቆልዓ ኣቢሉ ኣገደይ ኣገደይ ዝብላ እንታይ ኮንካ ኣለኻ? ኣቲ እዚኣተይ ሓሚሙ፣ እዚኣተይ ሓሚሙ ይብለና እቲ ቆልዓ። ስእሉ ኣሎ ኣብዚ ኣምፅእያ። ሕጂ እዚ ቆልዓ ብዝኾነ ንጓዓዝ ማለት ኢና ንኸይድ። ባሮንቱ ንማይ ምሸት ተሰቒልና ንተኾምብያ ንኸይድ። ተኾምብያ ምስ ኣተና ሂማን ትብለኒ እታ ኣዲኡ። እየይ ንዕባ ከንፅፍስ ሓዝለይ ኢላኒ። ደቂሱ ኮይኑ። ካብ ሕራይ ኢለያ ተሓቆፍኩስ ንዓይ ነዊሕኒ። ወይ እቲ ኣካላት መይቱ እምበር ከይዳ እንድያ። እቲ ኣካላቱ ስም በቃ ልክዕ ሞት ኮይኑ። ዋ ኣቲ ዝገ ክንደይ ከብድ ከ እዩ። ዋ ተቐበልኒ። ሕጂ ናይ ሞት ምልክት እዩ ዘለዎ እቲ ቆልዓ። ግን ዋላ ሓንቲ። ሕጂ ከቢዱኩ ዶ ትብለኒ እንተ ዋ ከቢድኒ። ዋ ንዓይ እኳ ኣይነዊሕኒ። ሚዛን ኣካላቱስ ኩሉ ፈንይዎ ማለት እዩ። ዘርጊሕዎ። እዋ። ሕጂ ንዓይ እኳ እዩ ከቢድኒ። እዋ ንዐ ተቐበለኒ ገለታት ኢለያ መፂኣ ክልቴና ሰሓፍ ምባል ስኢናያ። ሕጂ ንዓባይ ሴፋ ሽን ንዓሽን ድሓረሽ ፍንሽር ኢሉ ወዲቑ ንድሕሪት። ዋ ተኾንከታ እንድዒ ሓወይ ዝብላ ነዲኣ፣ ሓወይ ኩዕሶ ክፃወት ድየ ፅባሕ? እዎ ክትፃወት ኢኻ ኢለ ኣነ ናብ መደቀሲ ደቂሰ ከይደ ማለት እዩ። ሕጂ እዛ መደቀሲ ወላእላ ኢልዋ ኣፀደ ኣፀደ ትብላ። እየይ የሴፍ እምበር ሓሚሙ። ሕጂ ብድድ ተበለት ወላእላ ይብል። እቲ ኣውቲስታና ሓመድ ዓሊ እዮም ዝብልዎ ክነፍዕ መዓት እዩ። ሓመድ ዓሊ ወይ ቆልዓ እምበር ሓሚሙ ትብሎ። መንዕናይ ባረንቱ ንምለሶ። ሓንቲ ወሲኾም ግደይ ገረንሰእ ዝብልዋ ንዓ ወሲኾም ባረንቱ ይምለሱ። ባረንቱ ሸበድበተልካ ዝያዳ ሓሊፍዋ እታ ኒሞንያ ስጋዕ ሕጂ እንታይ ክትገብሩ ፀኒሕኩም? ሓኪም ደይብልኩም እናለሃና እምበር ደሓን እዩ እናበልህና ውዒለ። እዚ ቆልዓ ሰዓት 4 ምስ ኮነ ዓሪፉ ቀቢሮም ንዓና ደውሉልና። ሰብ እውን ተኸትሉ ኢኺ እቲ ብኽያት ሽዑሲ በይኑ ዓይነት ጋሽ ክልተ ጋሽ ጌርናያ። መፅያ ህዝቢ ስለተነገረ ጊታር ሒዛ ሓዲራ። ውላድካ ቀቢራ ነዛ ጊታር ሒዛታ ሓዲራ ኣርኢና ቀፂልና ጉዕዞና። ንበዓል ምርቁ ገፅና ቀፂልና ማለት እዩ። ኣዝዩ ረዚን ታሪኽ እዩ። ውላድካ ቀቢርካስ ባህሊ ወይ ከዓ ምርኢት ከተርኢ ከቢድ እዩ። ግን ኣብ ኲናት ኣብ ሰውራ ከዓ ንቡር የለን፣ ካብቲ ንቡር እዩ ደውፀካ። ዋላ ንኣደ እዩ ከዓ ኣድነታ ድምንጥል ማለት እዩ ኲናት። ምናልባት ግን ካብዚ ዝሕዝን በቲ ሓደ ወገኑ ከዓ ዝሕበን ታሪኽ ምልስ ከነብለክ እሞ፣ ኣብ ንእስነትኪ ኣብ ጓል ጉጅለ ባህሊ ስለ ዝነበርኪ፣ መራሒት መደብ ከዓ ስለ ዝነበርኪ ፅቡቕ ዝና እዩ ዘለኪ። ኣብ ታሪኽ ከም ንሰምዖን ከም ኣብ ሕሉፍ ስራሓትኪ ዝተዓዘብናዮን ማለት እዩ። እስኪ ካብቲ ሽዑ ትብልዮ ወይ ከዓ ትጥቀሙሉ ዝነበርኪ መደብ ኣመራርሓ ሜላ ወይ ተዋስኦ ወይ ካራክተር? እዛ ሻምበል ባሻይ ዝብለኪ ሰይቲ ከዳዕ ኮይኑ እየ፣ ከዳዕ ኮይኑ እዩ ንሰርሓ። እስኺ ከምኡ ኮይንኪ ትዋስኢ ኣለኺ? ሰይቲ ከዳዕ ኮይነ። ንሳቶም ከዓ ስርናይ እንዳበላዕኹ ጥቅልዒት እንዳተዓለኹ ፅቡቅ ዘለኹ እንዳበሉ ከዓ እቶም ሰብኡት ይደርፉ። ምክንያቱ እቲ ሰብኣይ ሻምበል ባሻይ እዩ። ሓዳስ እዮም ዝብልዋ እታ ሰብኣይ ኮይና ትሰርሕ። ሕጂ ናይ ብልቢ ኢኻ ትሰርሖ። ቀፂላ ሓንቲ ኩርምትኻሲ ሕፃ ቆርጥመሉ። ብዘይናቶም እዮም ሕፃ እንዳቆርጠሙ ደርጊ ይገፍዑና ነይሮም። ኣርእስታ ከመይ እያ ትብል። እዛ ሸሪነካ ዝብልኺ ከዓ ሸሪነካ እኳ በይና እያ፣ በይና እያ ክትጥዕም። ናይ ወለድና ትርቡሉ ዝኸድሉ ብህይወት ገሊኦም ኣለዉ፣ ገሊኦም ሞይቶም። እቶም ዝገጠሙልና ትልክዕ ኣምፂና ኣላ። ትልክዕ ዶ ትልክዕ? ናይ ብሓቂ እዩ ዝገርመኪ። ብህይወት እየ ኣነ ብክስታይ እየ ዝዋስኣ። ማካ ኮይነ እየ ዝዋስኣ ኣደይ። እስኪ ካብቲ ገፀ ባህሪ ገለ ተዋስኦ ከተርእየና ወይ ካብቲ ናይ ሽዑ ትደርፍኦ፣ ትዝምርኦ፣ ትስዕስዖ ዝነበርክን ካብቲ ኩሉ ኣጠቓልል ኣቢልኪ ሓንቲ ከተርእየና። እቲ ንደርፎ ናፍቆት ናይ ሰብኡትና ማለት እዩ። ሰማይ ሰማይ ትኸይድ ከም ግመ ለለ ከመዓልካ ሽሙ ዘይስመይ ከም ፈረንካ ጥልያን ጻዕዳ ስኒ ለለ ንኽኸውን ቅድሜኻ ግበረኒ ለለ ንኽኸውን ቅድሜኻ ግበረኒ ዓቐብ ኮይኑ ይተረካ ደኾነ ጸሓይ ኮይኑ ይመረካ ደኾነ ለለ ምእንታኻ ሰግለለ ደድኾን ለለ ምእንታኻ ሰግለለ ደድኾን። ከምዚ እናበልና ኢና ንዋሳእ ነርና ኣለኪ። ከምዚ እናበልና ንዋሳእ ብልብኻ ኢና ንዋስኦ ነርና። ከቢድ እዩ። ወላ እቲ ርዝነት ናይቲ ቃላት ሲ ኣብ ከብድኻ እዩ ዝኣትወካ። ሕጂ ሓንቲ ንገድፈሎም ኢና እቶም ገጢሞም ዝሃቡና። ብልብኻ ትዋስኦ፣ ብልብኻ ትሰርሖ። ረዚን መልእኽቲ ዘለዋ ደርፊ ወይ ዜማ እያ። ኣብቲ ሽዑ እዋን ከዓ ስለምንታይ ትበኺ ነርኪ፣ ስለምንታይ ትነብዒ ነርክስ ክርዳኣና ይኽእል እዩ። ናይ ብሓቂ ንበዓል ቤትኪ ዝውክል ሰብኣይ ኢኺ ትደርፍሉ ነርኪ። ምፍልላይ ከቢድ እዩ ነይሩ። ወላ ሕጂ እውን ኣብ ስምዒት ኢኺ ኣቲኺ ጸኒሕኪ። ካልኣይቲ ኸ እስከ ኣካፍልና ወይ ኣስምዕና። እቲ ካልእ ሕጂ እዛ ሻምበል ባሻይ ዝብለኪ ዘለኹ፣ ኣይተቐበርኩምስ ኣይትኸዳዕ ኮይነ ክሰርሕ እብሎም ነይረ። ከምዚ ሓቂ ኮይኑ ይስምዓኒ ነይሩ። ሕጂ እንታይ ንዓነስ ንዓይስ ኣይትኸዳዕ ጌርኩም ትሰርሕ ስራሕ እኮ እዩ። ኣዘደ ስራሕ እንድዩ። እንታይ ደለዎ እዩ? ኣነስ ኣይትኸዳዕ ክኸውን። ኣነስ ብላ ኣጸደ ትስሕቕ። ኣጸደ ትስሕቕ። ስለዚ እኮ ስራሕ እዩ። እንታይ እዩ? ድሓር በኪ ዶ? ኣቶ ቆልዓ ሓሚምኪ ክመስለኒ። እወ፣ እወ። ኣቲ ንስኽስ ኣይትኸዳዕ ጌርኪ ትሰርሕ፣ ኣነስ ኣይትኸዳዕ ክኸውን። ደሓን ሃይማነይ ስራሕ እኮ እዩ፣ ስራሕ እዩ፣ ስራሕ እዩ ትብል። እዛ ዘይሕጻኻ ቆርጥመሉ ትብል ከኣ፣ ኩርምትኻሲ ሕጻ ቆርጥመሉ ትብል ተዋስኦ ከኣ። እወ፣ ተገፊዕና እንዲና። እንታይ ዶ ተሪፉና እዩ? ደርጊ እኮ ዝገደፈልና የብልና። ዘይነፍሳን ዘይዓዳን ኮይና ኣጥፊኣትና እያ። ዘይዓዶም ስለ ዝኾነ። በያ ከኣ ንዑ እያ ትነክእ እታ። ንዑ እያ ተብጽሕ። እወ፣ እታ ዘይኩርምትኻ ሕጻ ቆርጥመሉ ትብል። እዚ ኩሉ በዓል ብታንኪ ሰንሰለት ታንኪ ክርገጻ ሽዓ እያ ተደሪሳ። በዓል ሽዕብ ክርገጽ ከሎ በኺና ከም ዘይሓልፍ፣ ተዋሲእና ከኣ ከም ዘይሓልፍ። ኣነ በኽየ ከም ሽዑ ዓይንኺ ደቂቑ ግን ይድቀቕ። ይድቀቕ ይበኪ። በግስም በል። ሕጉስ እየ ድብል በቃ ክበኪ ምእንቲ። ናቱ እቲ ስምዒታትኪሲ ካሊእ እዩ ነይሩ፣ ንስለ ተዋስኦስ ኣይኮነን ነይሩ። ኣይኮነን፣ ናይ ተዋስኦ ኣይኮነን። ናይ ተዋስኦ ኣይኮነን። ምኽንያቱስ ብስምዒት ኢኻ ትሰርሖ ዘለኻ። ሕጂስ እዋ፣ ዝቕባበሊ ሰሪሕናሉ፣ በኺናሉ፣ ናይ ብሓቂ። ንዓና ከኣ ንወለዶታት ዝኸይድ ታሪኽ ኣጽኒሕኩምልና። እወ፣ እዞም ደቀይ ማዕረይ እምነት ኣለና፣ ታሪኽና ክትወርስዎ ናይ ብሓቂ እሙናት ኢና። ናይ ብሓቂ እሙናት። ኣነ ሕጉስ ክሪኦም ከለኹ ነዞም ደቀይ፣ ደቅና፣ ደቂ ደቅና እኮ ኢና በጺሕና። ደቂ ደቅና፣ ኣነ ኣጆኹም እየ ዝብሎም ንደቀይ፣ ደቂ ሳሙኤል ወደይ። ኣዝዩ ደስ ደብል እዩ። ብተወሳኺ እውን ካብ ተዋስኦ ወጻኢ ሞያ ናይ ምምራሕ መደብ እውን ነይርኪ እዩ። ከም ኣብ ዝተሓለፈ ዝተዓዘብናዮ እውን ኣዝየን ንፉዓት ድምጻውያን፣ ተዋሳእቲ፣ ሳዕሳዕቲ መሳርሕቲ እየን ነይረናኺ። ነዚአን ከተላልየን ከለኽስ ከመይ ጌርኪ ተላልየን ነይርኪ ትኾኒ? ከምዚ ሕጂ ሓገዝ ናይ ኤሌክትሮኒክስን ናይ ጽሑፋትን ኣይኮነን ነይሩ እሞ፣ ንሕና እውን ከም በዓል ኣነ ንመሃሮ ብዙሕ ጥበብ ኣለዎ ስለ ዝኾነ፣ ከመይ ጌርኪ ክተላልየን ነይርኪ? ሓቂ፣ ከምዚ ጌርና ወረቐት ሓንቲ ግዜ፣ ክልተ ግዜ ምስ ሓለፍናዮ ኣይንሕዞን። እዚኣ ትቕመጥ እያ። እስከ ቀሚጥና ክንፍትና ኢና ንሕጂ እውን ንሕና። ኣይንሕዛን እያ እታ ወረቐት። ኣዳ ኩላ ኣብ ሓንጎልካ እያ። ተዋስኦ ኣብ ሓንጎልካ፣ ደራፋይ ኣብ ሓንጎሉ፣ ኩላ ብሓንጎሉ። ሕጂ ደረፍቲ ክመጻ ከለዋ ክገልጽ ከለኹ፣ ነታ ደርፈን ምሉእ ብምሉእ ይገልጻ ማለት እዩ። ከመይ ጌርኪ ትገልጺ ነይርኪ? ዝክሩ ሕጂ እኳ ረሲዐዮ እንዴ። ንመሪሕነት ቁሩዕ ወድብና፣ ሃገር ክወርር ንዝመጸና ሸጥ መዓንጣና ትብል በስካሉ ግርማጽዮን ትበሃል ነይሩ። ሓየ ዝወደይ ኣባ መጭነቕ፣ ወትሩ ሓያል ዘይስኖ ዘይስርነቕ፣ ካብ ሱሮም ኣቢልካዮም ንቕነቕ። ክሕበነሉ እየ ናትካ ማሕዘል፣ ጥልፈይ ክጠልፈሉ ንኽዝከር፣ ኣብቲ ዓቢ ክብሪ ቤት መዘከር ትብል ከኣ ብንግስቲ ኣብርሃ። በዚ ብምሉእ ዋው። ኢና ንገብሎ ነርና። ዓሽ፣ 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 ዓሽ ይብል ኸውን ህዝቢ ሽዑ። እወ፣ ሕጂ ግን፣ ሕጂ ደኣ ረሲዕናዮ ኣሪግና። እንታይ ተሪፍኪ? ኣሪግና። ትዝክርዮ ኣለኹ እምበር ኣደይ፣ እዚ እኳ ነዊሕ ዓመታት ኮይኑሲ፣ ቃል ብቃል እዩ ክተረር ትብልዮ ነርኪ። በዓል ጓል ኣርባዕተ ከጻወታ ከለዋ ከ እንታይ እናበልኪ ተላልየን ነርኪ? እዋ፣ በዓል ጓል ኣርባዕተ ከምዚ ትርእያ፣ ክራር ተሃረመት የጥዕመላ፣ እንተ ደረፈት የጥዕመላ፣ እንተ ተዋሰአት የጥዕመላ። ብኹሉ ናይ ጓል ኣርባዕተ ክግለጽ ኣይከኣልን። ጓል ሲሙን ከምኡ። እወ፣ ከምዚ ዝብለኪ ኣታ ሓዲ ጓለይ፣ ዋ፣ ናረ እቲ ግጥምታት ረሲዕናዮ ኢና እምበር፣ ኣተንስ ከምዛ ማይ ኢና ንሰትዮ ነርና። ወላተን ከኣኒ መወዳእታ ኣይብሉን፣ ሙሉእ መደብ እየን ዝሕዛ። እቲ ብፍላይ ኣኽበረት ክራር ክትሃርም ኣይጽግማ፣ ክትዋሳእ ኣይጽግማ፣ ክትደርፍ ኣይጽግማ፣ ኣኽበረት ፍልይቲ እያ። እወ፣ በቢ እታ ዓውድኽን? ዓቕሙ ግን እወ። ሰብ ኩሉ ንፉዕ እዩ ነይሩ፣ ውፉይ እዩ ኸኣ ነይሩ። እወ፣ ናይ ብሓቂ ውፉይ፣ ውፉይ እዩ ነይሩ ሰብ። ሕጂ ዘይከም ከማና። ደቀይ ማዕረይ ንደቅና ኣሕሊፍና ኢና ሕጂ። ሳስዋ። እወ፣ ንደቅና ሓሊፍና። ታሪኽ ዝተወሪሱ እዩ። ክንሪኦም ከለና ኣብ ቴሌቪዥን ብሕጉስ ኢና ንብል። እዚ መደብ እዚ ናብ ብዙሓት ክበጽሕ፣ ከምዚ ዓይነት ዛንታ ዘይሰምዕዎ እንተለዉ፣ ይሕዋትኩም፣ መሳርሕትኹም፣ መዛኑኹም ንኽሰምዕዎ ሼር ግበሩ። ስራሕና እንተፈቲኹሞ ድማ ላይክን ሳብስክራይብን ግበሩ። የቐንየልና። እንተሊኹም ደኣሉ መቐረቱ፣ ናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ዘሎ ውፅኢት። ሕራይ ኣደይ ሃይማኖት፣ ክንቅጽል እስከ ናብቲ ዝተረፈ ሰፊሕ ዝኾነ ታሪኽኩም። ካብ ባሕሪ ብጭልፋ ኢና ነዕልሎ ዘለና። ኣብ ሜዳ፣ ኣብ ገድሊ፣ እስኺ ስነ ጥበበኛ ወይ ከዓ ኣባል ጉጅለ ባህሊ ኮይንኪ ካብን ናብን ትንቀሳቐሲ። በዓል ቤትኪ እውን ንባዕሉ ኣብ ሓደ ቦታ ኣይኮነን ነይሩ። ሓኪም ስለ ዝኾነ ካብን ናብን ይንቀሳቐስ ነይሩ እዩ እሞ፣ ዳግማይ ተራኺብኩም ዶ? ድሕሪ እታ ናይ ሽላሎ ዝተራኸብኩምላ ወይ ደብዳቤ ትጸሓሓፉ ነይርኩም ዶ? ደሃይ ዶ ነይርኩም ይኸውን? ደሃይ፣ እዚ ክዝበልኪ ደሃይ ዝበሃል ኣይነበረናን። እታ ክንራኸብ ናይ መጀመርታን ናይ መጨረሽታን፣ ከምቲ ቀዲመ ዝበልኩኹ የማነ ዝብሎ ኣውቲስታ፣ ኣታ እታ ኮንካ ከምኡ ትብል፣ ክትራኸቡ እንዲኹም ዳሕራይ ኢሉ፣ ክንደየናይ ኢሉ። ሕጂ ወረይድና፣ ደሃይ ዝበሃል ኣይነበረና፣ ደብዳቤ ትበሃል ኣይነበረና። ርሒቕዎም እንድዩ። ዝመጽእ ሰብ ተሳኢኑ እኮ እዩ ይብሉና። ንመመኽነይታ፣ ሕጂ እተ ነገራት ተልየን ከኣ ምእንታን ከመይ ጌርካ እየን ዝንገራ ኢለ ኸኣ እሓትት ኣነ። ዋላ ኣብቲ ውሽጡ ይጥለቕ፣ ክትንገር ከለኻ ናይ ሰብኣይካሲ እንታይ እንታይ እንዳልካ ኢኻ ትንገር ይብለን። ትሓትት፣ እንታይ እንዳልካ ትሓትት? ኣነስ ደሃዩ ጠፊኡኒ፣ ኣበይ እዩ ዘሎ? በየን እዩ ከይዱ? እንተልዩ ርእሲ መሬት ንገሩኒ፣ ተዘየለ ኸኣ ንገሩኒ ኢልካ ተሓቲትካ፣ ሽዑ ብማሕበራዊ ጉዳይ ይንገረካ። እወ፣ ስቕ ተበልካ ኸ? ስቕ ተበልካ ደኣ ስቕ በለ። ኣነ ንመዋእለይ ስጋዕ እታ ከምኡ ዋላ ሞይቱ እምበር ኣሎ እኳ ይብልን እንዴ፣ መዋእለይ ኣይሓትትን እየ። ስቕ ዝብሉ እንድሕር ኮይኖም ኣይሓትትን፣ ስራሕ ስኢነ። ከምኡ ኢለ ይስሕቐን። ሕጂ ኣብቲ ኩሉ ጉዕዞ ንንውሕ ዝበለ ዋርሕ ክንጓዓዝ ኮፍ ኢልናስ ደቂስና ነይርና፣ ተሲእና ክንቁረስ ኢልናስ ኩልና ክብብ ክብብ ኢልና። ሕጂ እታ መጋቢት ሽብድብድብድብድ ኢላስ ንዓይ ኣትርክስ ኣርክስ ኣቢላስ ሂብሃኒ። እወ፣ ንሕልፊ ሰበይ ንዓይ ትብኒ። ንሳተን ዘይበልዓ፣ በሊዐን ጸኒሐና ከደቂስኪ ከለኺ፣ በሊዐን እየን። ሕጂ ኩለን ንሰን ትኪ ተኸዲነን ኩለን ከምዚኣ ኢለን ኣብ ክሽኾ ኣትየን ከምዚኣ ኢለን ኩለን። ምኽንያቱ ክትንገር እያ ኣምጹልና ስለ ዝተባህለ። ሕጂ እታ ናይ ጉጅለ ዝነበረት ጽገ ተስፋ እያ ትበሃል፣ ሂማን ትብለኒ፣ የይ፣ እዚ ዑደት ተበጊስና እንዲና፣ ዘድልየኪ ናትኪ ናይ ኢደ ጥበብ ክትወስዲ፣ ናይ ተዋስኦ ሓለፍቲ፣ ናይ ድምፃውያን ሓለፍቲ፣ ናይ ደረፍቲ ሓለፍቲ እዩ። ሰለስተ ኢና። ሕጂ ኣነ ናይ ድራማ እየ ነይረ ዘቑሑት ጠርነፍ። ወሽ፣ እንታይ እዩ ጓለይ ዕረፍቲ ዘይብሉ ገዛ? ሕጂ ኸ ክንከይድ ናብቲ ኢደ ጥበብ ይብላ። ውይ፣ ካብ መዓስ ደኣ ኢልሃኒ። ካብ ሎሚ። ንዕናይ እስኪ። ንዕናይ በል ይብላ። ሕጂ ነታ ክሹር ብድርብታ ከላ ከምዚኣ ገይረ ተኸዲነያ። እታ ኣደሪ ከመን ወሲዱኪ? ግደይ ዶ ተኸዲናቶ እኒሄትለን? ሕጂ ንግደይ ይሕድግ ተብላ ንሳ። ኣይክደኖን እዩ። ሕጂ ነዛ ኣደረ ብዛ ኢዳ ሕጃታ ኣነ ቀቅድሚኣ ንሳ ከኣኒ ደድሕረይ። ሕጂ ስግር ኢልናያ ነታ ሰብ ዝንገረላ። ስግር ውይ፣ ሂማነይ፣ ረሲዐዮ። ካብዚ እንዳ ጓል ትኩእ እኮ ኢና መሰነይታ ክንወስድ ወረቐት። ኢላ፣ ካብ ጓል ትኩእ ኢና ክንወስድ። ዋይ፣ ኣቲ፣ ወዲኽን ትደፋእ። ከቢድ እባ እዩ ዘሎ ኣብዚ ርእሰይ። ንስኻትክን ዘይምሱል መሲልክን ዘለኽን እስከ ክድነ በል ሕጂ። ከቢድ እባ እዩ ዘሎ ብርእሰይ። እባ እንዳ ጓል ትኩእ ደኣ እንታይ ክንገብር ክንከይድ? ሕጂ እቱ ተበልና እታ ፓኪስታን ሰብ መሊኡ ዝንገራ። ከይተነገርኩ ሽዑ ኢለ ኣነ ተጸሊዐ። እውይ ኢለ በቃ። ሕጂ ኩልኽን ንስኽን ዘን ተጸዊዕኽን ዘለኽን ከም ተነገሩ ወረቓቕትኽን ውሰዳ። እዛ ሰብ እዚኣ ግን ኣብ ሓንጎላ ስለ ዘየለ ንዓ ከነብል ኢና ኢሎም እዞም ናይ ቤት ጽሕፈት ሓብሒቦምና። ናይ ብሓቂ ንዓይ ገዛይ ሒዞምኒ ከይዶም ብኸምኣ ተነጊርና ብለኪ። ሕጂ እቲ ምንጋር ከቢድ እዩ ነይሩ። ንሳልስታ ባህሊ ተበጊስና። ባህሊ ተበጊስና መን ይብገስ ምሳና? ጉቸን እቲ ሓላፊ ናይቲ። መስዋእቲ በዓል ቤትክን እሞ ኣብ ርእስኽን ዘይነበረ እሞ፣ እዚ ኩሉ ሓንቂቕክን ኣብ ነዊሕ እዋን ተፈላሊኽን መስዋእቲ ክትሰምዓ ከለኽን ከቢድ እዩ። ሰለስተ መዓልቲ ጥራይ እውን ሓዘን ዝወፅእ ኣይኮነን። ከመይ ጌርክን ቀልጢፍክን ናብ ባህልን ናብ ስራሕን ተመሊስክን? ዋዛ ህዝቢ ልክዕ ምስቲ ሰራዊት እንዲኻ ትጓዓዝ፣ ምስቲ ዘሎ ቦታ ኢኻ ትጓዓዝ። እታ መደብ ተመዲባ ጸኒሓ ማለት እያ። እታ ንጉዕዞና ክንከይድ፣ እቲ ናብ ጉዕዞና ክንከይድ ከለኻ ቀልጢፍኩም ንገርዋ። ኣብ ኩሉ ሰብ ሰሚዕዎ ስለ እቲ መስዋእቲ ፍሉይ እዩ ነይሩ። ኩሉ ሰብ ሰሚዕዎ ስለ ዘሎ ኣብ መገዲ ክትሰሚዓ ነጊርኩም ግን ኣበግስዋ ኢሎምዎም እቶም ሕክምና። ሕጂ በዚኣ እያ ነይራ እታ ምንጋር። ተበጊስና ማለት እዩ። ድሕሪ ሰለስተ መዓልቲ ንሱ እዚ ሓላፊ ዝብለኪ ምሳና ጓዓዝ ናቕፋ ንኣቱ ማለት እዩ። ለይቲ እቲ ጉዕዞ ሓዲርና ናቕፋ ኣቲና። ኣብ ናቕፋ ምስ ኣተና ደቆሙ ደቂ ሓወቡኡ ገለታት ኩሎም መፂኣ ኣላ ሰሚዖም ክመፁ ኣብታ ኣፍ ደገ እዮም ኮፍ ኢሎም። ዘይትወልጅ ከምዚ ከምዚ ትበል ኣይ ከይተውፅዋ ከይተውፅዋ ይብሎም ነይሩ። ሕጂ እሶም ስድራ እውን ገለገለ ዘይፈለጡ ዝነበሩ። ሕጂ በዚኣ እታ ጉዕዞ ሸውዓተ ወርሒ ተጓዒዝና ማለት እዩ ኣቢልና። ግን እንታይ ኢለ ዘርፍ ነይረ መሲሉኪ? ስቕ ምስ በልና ኣብ ገለታት ይቁዝም ሓያል እዩ ሓዘን። ደሽና ሸዕቡ ደማ ሸዕቡ ኣባይ ከረ ዓቐብ ምድሩ ኢለ ደርፍ ናይ ደርፊ ሃይማኖት ምንትን ክበኪ ኢለ እየ መብከይታት ደርፊ። እዋ፣ ኣቲ ዘይትወልሽ እንታይ ኸ ነዛ ደርፍስ ከመይ ጌርኪ ክትፈሩ? ማራ እያ ድፈትዋ እብለክ። ሕጂ ግን እግሪ እግረይ ይስዕባኒ። እንድሕር ፍልይ ኢለ እታ ደርፊ ጀሚራ ኣላ ዘይትወልሽ፣ ኪዲ ቀልጥፍ፣ ቀልጥፍ ኣምፅኣ እብለን። በዚ ብፀተይ ናይ ብሓቂ ኣዴናኒ ምሳይ በኽየን ንዓይ ሓቒፈናኒ ሓብሒበናኒ ከም ዘይሓዝን ከዓ ኣፃኒዐናና። ብድሕሪኡ ከም ህዝቢ ቆልዓ ብድሕሪኡ እዩ ዝፈልጥ። እወ ከቢድ እዩ መስዋእቲ። እሞ ብቲ ርእሲ እዚ ከምዚ ግበር ክበሃል ከሎ ከተጥፍኦ ትኽእል እንዲኻ፣ ግን ዘየጥፍኦ ዘይነጥፍእ እንድዒ ፅንዓት ድሂበና ኩልና ብሙሉእና እኳ ኢና። እንተ ክንደይ ዘይ ብሙሉእና ንስዋኣት ኢና ንበዝሕ ነርና። እኔ ናይ ብሓቂ ሰውራሲ ሰውራ ከምቲ ዝበልዎ የላል እምበር ኣየማኑን ኢሎሞ። ናይ ብሓቂ። ኣየማኑን ኢሎሞ። በዚ ንኸደልክ ነርና ኣዴኺ። ሕጂ ኸዓ ኣዴኽን እንዳልና ኣሪግና። ኣለኽን ከምኡ ትበላ ማማ ገና ደቅኽን ደቂ ደቅኽን ርኢኽን ብዙሕ ሰናይን ሓጎስን እዩ ዝፅበየክን ዘሎ። ተመስገን። ወይ። ኣደ የማነይ ኣዝዩ ከቢድን መሪርን በቲ ሓደ ወገኑ ከዓ ዘሐብን ታሪክ እዩ። ክቡራትን ክቡራን ተዓዘብትና ከምዛ ኣዴና ትገልፀና ዘላ፣ ውላድካ ቀቢርካ፣ ንመደብ፣ ብፃይካ ቀቢርካ እስኻ እውን ንመስዋእቲ ትጓየየሉ ዝነበረ ኣዝዩ ከቢድን ረዚንን እዋን እዮም ኣሕሊፎም። በዚ ኣጋጣሚ እዚ ከዓ ንኩሎም ነዛ ስለ ሃገር ክብሉ ዝተሰውኡ ደሞም ዝኸፈሉ ንእስነቶም ዝኸፈሉ ክቡራት ሰማዕታትና ክቡራት ጀጋኑና መንግስተ ሰማይ ከዋርሶም፣ ንሕና እውን ሕድሮም ክንቅፅል ክገብረና ተስፋ ንገብር። ንስኹም ከዓ ብወገንኩም፣ ኣብዚ ክትዕለና ፀንሐት ታሪክ ዘለኩም ተምሳጥ ዘለኩም ሓሳባት ከተካፍሉና ብክብሪ ንዕድም ማለት እዩ። ኣደ የማነ ኣዝዩ ዓቢ ታሪክ እዩ። ይቕሬታ ንድሕሪት ንመልሰክ ኣለና። ከቢድ ክኸውን ይኽእል እዩ፣ ይርዳእኒ እዩ። ግን ከዓ፣ ጅግና ኣይነብርን እዩ፣ ሓርበኛ ኣይነብርን እዩ፣ ታሪክ እዩ ዝነብር። ታሪክ፣ እዚ ዘሕለፍክዮ ታሪክ ብፃይኪ ከዓ ብዘይካኺ ክነግረሉ ዝኽእል የለን እሞ ንበዓል ቤትኪ ንዶክተር ወልድሽ፣ ከመይ ትገልፅዮ? ኣብ ታሪክ ክጥቀስ ንሰምዖ ኢና። ኣብ ሕክምና ኤርትራ፣ ብፍላይ ከዓ ኣብ ግዜ ቃልሲ ዓቢ ኣበርክቶ ዝነበረ ጅግና እዩ እሞ ንስኺ ከዓ ከም ኣቦ ወድኺ፣ ከም ብፃይኪ፣ ከም በዓል ቤትኪ ከመይ ትገልፅዮ? ከመይ ትዝክርዮ? ክገልፆ እንድሕር ኮይነ ዶክተር ወልድሽ እስኪ ከምዚ ዝበልኩ ኣቐዲመ ሓወይ እምበር ጓና ኮይኑ ይስምዓኒ ነይሩ። ንዓይከ እዚ ኩሉ ትምህርቲ፣ ተሸኪሙሲ ምስ ሳልሳይ ሓሙሻይ ተምሃሪት እዩ በዓልቲ ቤቱ። እወ፣ ንኻልእ ገጽ ዝሪኦ ኣይነበሮን። ከምዛ ጓል ወዲ ማዕሪኡ ካሕፋ፣ ከምዛ ከቲ እንቋቑሖ ውድቕ ዳትካ ትስበር፣ ከምኡ ኮይኑ እየ ዝስምዖ ነይረ። ኣነ ኸኣ ከምኡ ንኽዝክሮ፣ እንታይ እሞ፣ ብስርሑ ትጉህ፣ ብኣቀባበል ህዝቡ ትጉህ፣ ዕድመ ይቀጸለሉ። ሓንቲ ግን ዝብለኪ፣ የዕሩኽቱ ዶክተር ተወልደ ስጋዕ እቲ ከምኡ ዘርክቦ፣ ዶክተር ዓንዳት መማህርትን ኣውደ ኣመት ኮይና፣ ዶክተር ተወልደ ደቁ ጠርኒፉ ምሳና ስጋዕ ፋዱስ ተመሲሑ ከይድ። ኣቦ የድለዮም። ኣይ ኣኹቲ ንዓይ ኮላይ ኣየዳ ኮይነን እዞም ሓካይም እዚኦም። ሲስተር ጅሮም ዝብልዋ ኣላ። ኣነ ንዕኦም ሲ ገሊጸ እውን ንዕኦም ዝበቅዕ ዝገልጾ ኮይኑ ይስምዓኒ። ናይ ብሓቂ እዮም ዝሕብሕቡኒ። ናይ ብሓቂ ከኣኒ ኣበይ በጺሐ፣ እንታይ ገይረ፣ ከመይ ኣለኹ። እዚኣ ዶክተር ተወልደ ዝብለኪ ወይኒ ዓይነት ወላዲ እውን ዝገብረልካ ነገር የለን። ክምርዖ ከሎ ልዕሊ ኣቦኡ፣ ክምርዖ ከሎ በዓል ዶክተር ዓንዳት ልዕሊ ኣቦኡ፣ ሓካይም ብምሉኦም ደሓን ኣብ ዘዘለዎ ጽንዓት ይሃቦም፣ ዝኸዱ መንግስተ ሰማያት ኣዋርሶ፣ ዘለዉ ከኣኒ መድሃኒኣለም ስፍሓት ይሃቦም እየ ዝብል። ሕድሪ ብጻዮም። እወ፣ ናይ ብሓቂ ንኣነ ከም ዶክተር ተወልደን ከም ዓንዳትን ዘይጠልም ቃል ኪዳን ርእየ ይፈልጥ እየ። ንሳልሰይቶም ጅሮም ገብረ ብልዋ ነርስ እያ። ኣነ በዚኦም ተተባቢዐ ኣይደኸኹን። ውይ፣ ዘየለ ኮይኑ እንደ ከም ዘይኮንኩ፣ ዘየለ ኮይኑ እንደ ከም ዘይገበርኩ። ከምኡ ካብ ቃለይ ኮላ ኣይወፅእን። ሰይትስውእ ኮይነ እንደ ከምዚ ኮይነ ኣይብልን እየ። ኣየዳ ኮይኑን። ምሳይ ዘለዉ ብጾተይ ከኣ ከምኣ ኣሕብሕቡኒ። በጀካ ወሊስ ዝብለኒ እምበር ሂማን ዝብለኒ የለን። ንሱ ርሑስ እዩ። ብስርሑ ይጽዋዕ፣ ብወዱ ይጽዋዕ፣ ብኣይ ይጽዋዕ። ናይ ብሓቂ ርሑስ ስዉእ እየ ዝብል ኣነ። ናይ ብሓቂ። እወ። ኣነ ኸኣ ኣድኒቐሲ ንምድናቕ መድሃኒኣለም ሰፊሕ እንጀራ ይሃቦም እቶም ዘለዉ። እቶም ዝደቀሱ ከኣኒ መንግስተ ሰማያት ኣዋርሶም እየ ዝብል። ናይ ብሓቂ ኣነ ሕጉስትን ሕብንትን እየ ብኹሉ ስድራ ቤቱ። ዝኾነ ኣሕዋተይ ድዮም ኣሕዋቱ ድዮም መራ ኣኽብሩኒ። ናይ ብሓቂ። ወሕጂ ኣሕዋቱ ኣናእሽቱ እዮም፣ ሓዎም ኣይፈልጡን እዮም። ሓፍቶም እምበር ሰይቲ ሓዎም ከ ኣይመስሎምን። ናይ ብሓቂ፣ እዋ። ኣይመስሎምን። ኣነ በዚ ብኹሉሲ ሕጉስቲ እየ። መድሃኒኣለም መንግስትኹም ይስፋሕ እዞም ደቀይ መዓረይ። ኣሜን። ወንሳ እየ ድብል። ንሕና እውን ኣዴና ኣዚና ሕቡናት ኢና። ካብ ከማኹም ዓይነት ስድራ፣ ከምዚ ዓይነት ታሪክ ዘለኩም፣ ጅግንነት ዘሕለፍኩም ወለዶን ስድራን ምምጻእና። ሕጂ እውን ደጊመ ብስመይ፣ ብስም ኩሎም ተዓዘብትና፣ ብስም ኣባላት ህድሞና ነባሪት፣ ንበዓል ቤትኪ መንግስተ ሰማይ ከዋርሶ፣ እቲ ዘትረፈልና ሕድሪ ድማ ንሕና ኣብዚ ወለዶ ንርከብ ክንቅጽሎ እየ ድላቦ። ንኩሎም ሰማእታትና ድማ ዘለኣለማዊ ዝኽሪ ይሃበልና። ኣሜን። ምናልባት ድሕሪ መስዋእቱ ናብቲ ንሱ ዝሰርሓሉ ዝነበረ ቦታ ተቐሳቒስኪ ትሰርሒ ከም ዝነበርኪ፣ ትነጥፊ ከም ዝነበርኪ ሰሚዐ እሞ፣ ሓዘነይ ዓጺኺ እንዳበልኪ ናብቲ ንሱ ዝነበሮ ቦታ ክትምለሲ ከለኺ ተዘክሮታት ከመይ ይሃድኑኺ ነይሮም? ከመይ ትኽእልዮ ነይርኪ? እወ፣ እቲ ጽንዓት ዝበሃል ኣብ ህዝባዊ ግንባር እንዲ መጺኡ ውሽጠይ ይጸናዕኹ። ገጸይ ግን ፍሽኽታ ርእዮም ነይረ። እቲ ውሽጠይ ግን እንድዒ ዘየብል ነይረ። ከምዚ ኣብኡ ከሎ ኣብኡ መጺኡ ገለ ዝብለና ከምኡ መስለኒ ነይሩ። ግን ጽንዓት እንድሕለምካ ጽናዕ፣ ጸኒዕኻ። እቶም ብጾቱ ከቀባጥሩልካ፣ እቶም ብጾቱ ሕልፊ ክህቡኻ ከለዉ፣ ናይ ብሓቂ ዋይ ዝስዋእስ ንሓንቲ ደቂቕ ዘይምለስ። ናይ ብሓቂ። ሎሚ ዘይኮንኩ ከምኡ ኢለያ መርዑ ክምርዖ ከሎ፣ ዓለም ሙሉእ እንድያ ትግምጢሉ፣ መን እዩ ዝምርዖ ዘሎ ብልዎ። ወዲ ወልሽ ጽምብር፣ ጽምብር። ወዲ ጅግና እንድዩ። ጽምብር እዩ ዝብል። ኣነ ከም ሽዑ ገይረ ተሓጒሰ ኣይፈልጥን እየ። ከም ሽዑ ኸዓ ስዋእ ነባሪ ድዩ ሰብ ደኣ ዘይንነብር? ኣይንነብር ኢና። ታሪኽ ግን ታሪኽ እዩ ነባሪ። ናይ ብሓቂ። ሓንቲ ንኣምላኽ ከዓ ዘመስግኖ ወደይሲ መቃርብቱ ብርኽቲ ምዃና። ብርኽቲ ሕማቕ ኣይትዛረብ። ዝኾነ ቴክኒሻን ናይ ሄሊኮፕተር እያ። ሕማቕ ኣይትዛረብ። እታ ዝቐረብኩላ በሊዓ፣ ደቃ ጽሩይ ገይረ የጽንሓላ። በቃ ሰይቲ ወደይ፣ ዋላ ሕጂ ሰይቲ ወደይ ኮይና ኣይትስምዓንን እያ። ናይ ብሓቂ። ምንኣስን ምዕባይን ናይ ነቢዮም ዓበይቲ ይብሉኒ። እቲ ወዲ፣ እወ ኣምላኽ ሂብኒ፣ ኣምላኽ ደቢስኒ። ናይ ብሓቂ። እወ ናይ ብሓቂ። ከምታ ንስኺ ዝዓበኽያ፣ ከምታ ንስኺ ዝመጻኽያ ሲ ኣብ ውሉዳትኪ ርኢኽያ። እወ ናይ ብሓቂ። ወላ ኣቐዲምና ክቡራት ተዓዘብቲ ነዛ መደብ እንዳጀመርናያ ከለና፣ መንከሲ ዝኾነና ሓሳባት ንምርካብ እንዳዕለልና ከለና ክንደይ ውሉዳት እዮም ዘለዉኺ ኢለ ምስ ሓተትክዋ ክልተ እያ ኢላ መሊሳትለይ። ጸኒሑ ግን ዕላል ኣምጽኦ፣ ኣዲኦም ንደቂ ወደይ ክትብል ምስ ሰማዕክዋ ወይለይ ሰይቲ ወድኺ ድያ ኢለያ። ኖ ኖ ሰይቲ ወደይ ኣይኮነትን ጓለይ እያ። ምዕባይን ምንኣስን ክልተ ደቂ እዮም ዘለዉኒ እያ ትብል። ኣዝዩ ደስ ደብል እዩ ናይ ሓማትን ሰይቲ ወድን ዝምድና። ኣብ ዓለም ሙሉእ ከምዚ እንተዝኾነልናስ ህይወት ክንደይ ምመቀረት ትኸውን። ኣዴ ንዓኺ ንእሽተይ ዕረፍቲ ክትኮነኪ ረዚን ዝኾነ ታሪኽ ክተዕልና ስለ ዝጸናሕኪ ተዓዘብትና ኸኣ መለሳ ክትኮኖም ንእሽተይ ዕረፍቲ ክበኪ እየ። ክቡራትን ክቡራን ተኸታተልትና ድሕሪ ዝሓጸር መሰጋገሪት ክንምለሰኩም ኢና። ኣይተርሕቑ። ኣይተወድአን ግዲ ኮይኑ እቲ ስራሕ ትዕዩ የስተንፍስ ኣለኹ እቲ ዛንታ የዘንትዎ መጺካሎ በል ድሮ እቲ ምኡዝ ውሉደይ ሕሳስ ልደ ገዛ ግን ከኣ መዘናይ። ክቡራት ተዓዘብትና ከመይ ጸኒሕኩም? ተመሊስናኩም ኣለና። ምስ ኣዴና ወይዘሮ ሃይማኖት ስፍሕ ዝበለ ዕላል ኢና ከነካይድ ጸኒሕና። ሕጂ እውን እቲ ዘይውዳእ ታሪኸን ጌና ቀጻሊ ፈልፋሊ ዝኾነ ዋሕዚ እዩ ዘለዎ እሞ፣ ናብቲ መደብ እየ ከብለኩም። ኣዴ እዚ ኩሉ ክብን ለጠቐን ኣሕሊፍኩም፣ እዚ ኩሉ ሕማቕን ጽቡቕን ርኢኹም፣ ሳላኹምን ሳላ ኩሉ ደሙ፣ ግዚኡ፣ ንእስነቱ፣ ገንዘቡ ዝኸፈለ መንእሰይ ናጽነት መጽያ፣ 91 ማለት እዩ። ኣብዚ እዋን እዚ ኣበይ ኢኺ ነይርኪ? ናጽነት ከመይ ጌርኪ ኢኺ ተቐቢልክያ? እስከ እቲ ሽዑ ዝነበረ ሃዋህው ናይ ሓጎስ፣ ናይ ተፈራራቒ ስምዒት፣ ምኽንያቱ ብጾትኪ ገዲፍኪ ኢኺ ትኣትዊ ዘለኺ እሞ ከመይ ትገልጽዮ? እወ ከባድ እያ ነይራ ሽዓሲ። ንዓይ ጦፍ ኢሎም እቲ ናጽነት ምስ ኮነ ጦፍ ንሂምቦል መጽየ ማለት እዩ። ጦፍ ኢና ንብሎ እቲ መልእኽቲ። ሕጂ ኣሂምቦል መጽየስ ኣብኡ ደቂስና ከለና ይሕጎሱ። እዋ። እንታይ ኢና ኮይና? እንታይ ኢና ረኺብና እቲ ናጽነት? በቃ ኩሉ ኣስመራ ኩሉ ተታሒዙ። ናይ መወዳእታ። ወይ ኩሉ፣ እወ ኩሉ። ሕጂ ወይ ኣቲ ውጺ፣ ኣቲ ውጺ፣ እወ፣ ኣቲ፣ እንታይ ኢና ንገብሮ? ምን ዓድና ክንከይድ ማለት ድዩ? እወ ክንከይድ። እወ እንታይ ኢና ክንብሎም? እንታይ እዮም ዝሓተቱናስ እንታይ ኢና ክንብል? እንታይ ኢና ክንገብር? ወይ ይጭነቕ። እዋ። ሕጂ ምሳይ ሓንቲ ኣባል ደቂሳ ነይራ። ሂማ እንታይ ትብል ኣለኺ? ኣቲ ንዓዲ ክንከይድ ኢና ኢሎሞ። ኣብቲ ዓዲ እንታይ ክንሕተት ኢና? ዋይ እዛ ዓሻ። ሕቶ ድዩ መልሲ ከይጨንቀና ሻዕብያ ኢላትኒ። እዋ፣ ኣበይ ኣሎ ምስ በሉና ሰብ ዓሰብ ኣሎ ንብሎም። ሳሕል ገዲፍናዮም ኣለና ንብል። ኣብዚ ከምዚ ኣለና ንብል። ምጥፍኣሰ ኣይጨንቀናን ኢላኒ። ከምኡ ኢና ክንብል ኢለ። እወ፣ ሕጂ ባህሊ ቀልጢፋ ትብገስ ማለት እያ። ቀልጢፋ ከይደ ተመሊሰ። ሕጂ ዳርጋ ክጽዕን ሰብ ጸኒሕኒ። ተበጊስና ከይድና ኣቲና ማለት እዩ። ናበይ ከ ኣቲኺ? ኣስመራ ኣቲና። ኣስመራ መጺ። ኣስመራ ኣቲና፣ ቃኘው ኣቲና፣ ብጥርኑፍና። ቃኘው ኣቲና፣ ስድራና ከይረኣና ማለት እዩ። ዜርና፣ ኣርኢና፣ ምስ ኩሉ ቦታታት ኣርኢና። ሃገራዊ ግቡእ ሲ ዋላ ድሕሪ ናጽነት እውን ቀጺሉ እዩ። ዋላ ስድራና ኣለዉ ድዮም ኣየለዉን ኣይፈለጥናን። ዋላ ሞይቶም ኣይፈለጥና፣ ዋላ ኣለዉ ይፈለጥ። ቦታ ክንቀይርክን እምበር ቦታ ቀይርና፣ ኣብዛ ቃኘው እዮም እትዮምና። ኣበይ ከእትዮምና? ኣብቲ ሆል። ኣብቲ ሆል እንዲና ኣቲና፣ መመደቅሲና ኩርናዕ ኩርናዕ፣ ንሱ እዩ ገዛና መሲሉና። ኣብታ ኩርናዕ ኩርናዕ ኩርናዕ፣ ኣብኣ ሒዝና ነጺፍና ድቅስ፣ በቃ፣ ካብኣ ተሲእና ንርኢ። ከማ እንዳበልና በላ ምስ ወዳእና ማለት እዩ። ስድራኽን ሓሓቲትክን ኪዳ ረኣያ ብሉና። እዋ፣ ኣነ እንታይ እየ ክገብር? መሬትስ ጭንቕ እብለኒ። ሕጂ ተቖነና፣ ተቖነና ኢሎምና። ኣልባሶ ተቖኒና ኣነ። ሕጂ ከይደ ዓዲ ንቕድም ዓዲ ባሕሪ ኣትየ። ዓዲ ባሕሪ ኣትየ ዕልል። ሌላም ተቐቢሎምና፣ ንቡር ዘይብሉ እንዳዘለሉ ተቐቢሎምና። እዋይ ኣቶም እውን ጓለይ፣ ውላይ ወደይ ክዳ፣ ውላይ እያ ትብሎ ነይራ። እውይ። ውላይ ወደይ ክዳ፣ ዓሰብ ኣለዉ፣ ንሳቶም ገና ሳሕል እያ ዘላ ህዝቢ። ዘይንሕና ባህሊ ኮይንና ኢና ኣቲና። ሳሙኸ፣ ሳሙኸ ኣብኡ ኣሎ፣ ሳሕል ኣሎ። ቤት ትምህርቲ ሰውራ ኣሎ። እወ፣ ቤት ትምህርቲ ሰውራ ኣሎ። ኣሚናሃኒ። ዋላ ሓንቲ፣ ዋላ ሓንቲ ዘይበለት። ሕጂ መፂአን ገለ ብትሓተታ፣ ውይ፣ ሰይቲ ወልሽ መፂኣ ገለ መለታት ወላ፣ ያ እንዳ ድሓን ኣልባስ እያ ተቆኒና ዘላ፣ ዝወደይ ኣይተሰውአን። ሕጂ መስሓቅ ጌርና ኣልባስ እያ ተቆኒና ዘላ። ኣይተሰውአን ትወዲ። ወይ ብሻሕረጉየ ወሓቅኽን፣ ወሓቅኽን። በቃ ሕማቅ ገጽ ከይረኣኹ ሰለስተ ለይቲ ሓዲረ ብኡ እንደገና ንማሸኻን እንዳዓል ኣቦይ። ኣብ ምስ ከድኩ መዓት ዕልልታ ገይሮም ተቐቢሎምና፣ መዓት ሕሩድ፣ መዓት ገለታት ገይሮምና። ኣደይ ማራ እያ ትፈትዎ ነይራ። ተሙን ጓለይ፣ ንስኺ ኣቲኺ። እዚ ወልሽ ወደይን ሳሙኤልን ከ ደኣ ኣበይ ተሪፎም? ሰሓል ንሳቶም ደኣ እቲ ሰብ እኮ ካብኡ ኣይተነቓነቐን። ንሕና ኢና ባህሊ ፍሉይ ኮይኑ ምፅኦምና እምበር ካብኡ ሰብ ኣይተነቓነቐን። ሕጂ ብናይ መን ሳሙኤል ኣብ ትምህርቲ ኣሎ ስለተባሃለ ሓኪም ከ ኣይመውትን እዩ። እወ። ኣብኡ እዩ ዘሎ። በዚኣ ኣሚኖምና ስጋዕ ዝንገር ሰብ ከይፈለጡ። ከቢድ እዩ ግን ከምዚ ጓሎም ኮይንካ ኣቲኽሲ ልዕሊ ጓሎም ምዕባይን ምንኣስን ገይሮም ኣዕብዮምኽስ ንዕኡ ገዲፍኪ ክትመፂ ከለኺ ኣበይ ኣሎ ክብሉኽሲ እንታይ ኢልካ ትምልስ? እወ። ከቢድ እዩ። እንታይ እሞ ክትብል? ኣብ መቸስ ኣኽኢሉካ ኣብቲ ኢልና ስጋዕ መስዋእቲ ዝንገር ሽዑ ናይ መስዋእቲ ምስ ተነገረ እዛ ኣደይ ሓማተይ ንወዳ ኣይበኸየትን። ንዓይ በኽያትለይ። ኣንቲ ኣደይ፣ ኣነ ደኣ ብህይወተይ እንድየ ዘለኹ፣ ስለምንታይ? እወ፣ ኣነ ጓለይ፣ ብህፃን ቆልዓ መሬት ክዓርበኪ። ኣብታ ዓዲ ዝኸድክዮ ኸዓ ከይወግሓልክስ፣ ሽዑ ኸዓ ተሰዊኡ ጸኒሑኪ? ጸኒሑኒ እምበር ረኺበዮ እንድየ እብላ። እሞ እንታይ ደኣ ኢሉኪ? ሓረጉየ ኢሉኒ። ሓረጉየ ደሓን ኣላ ኢሉኒ። ሓረጉየ እዩ ዝብላ ነይሩ። ኩሎም ኣሕዋቱ ዘኪሩ፣ እዋይ ዝወደይ፣ መን ርጉም ደኣ ረኺቡ? ኢለከ። ኲናት እንድዩ፣ ኣብ ኲናት ተራኺቦም። ኲናት እንድዩ። እዋ፣ ብዝኾነ ግን ስድራኻ ኮላይ ኩሉ ስለ ዘብለካ፣ ስድራኻ ልኡማት ጸኒሖምኻ፣ መጓዕዝትኻ ብሩኻት ገይሩልካ፣ ንኹሉ ክኢልካዮ ትወጽእ። ወጺና፣ ኣብ ጽቡቕ እኳ በጺሕና፣ ደቅና ርኢና። ዋይ። ደስ ዘብል መዛዘሚ ኣለዎ ኮይኑ እምበር ከቢድ እዩ ኣብኡ። እወ፣ ከቢድ፣ ናይ ብሓቂ ከቢድ፣ ከቢድ፣ ከቢድ እዩ። መስዋእትስ ክትከብድ ጉድ እያ። ብድሕሪኡ መዓስ ኢኺ ናብቲ ናይ መጀመርታ ቀዳማይ ዓድኺ ከ ተመሊስኪ? ሕጂ እኳ ኩሉ ዓድኺ ኮይኑ ስለ ዝኾነ ዓዲ ባሕሮ ዓድኺ ክትብሎ ይቐልል እሞ፣ እወ። ናብ ስድራኺ ከ መዓስ ኢኺ ተመሊስኪ? ድሕሪ 15 ዓመት ድዩ ተመሊስና። እዋ። ከመይ ጸኒሖምኺ? መን ጸኒሕኪ ክኸውን ካብ ገዛኺ? ኣደይ ጸኒሓትኒ ሽዑ። ዋላ ስጋዕ ዝመርዖ ወደይ እውን ነይራ ኣደይ። ክልቲኤን ኣደይሲ ነይረን። ክልቲኤን ክፈላልየን ሕጂ ኣይክእልን እየ። ኣደይ መን እያ ወሊዳትኒ፣ ኣደይ መን እያ ክልቲኤን ግን ጸኒሐናኒ። ክልቲኦም ኣቦይ ሞይቶም ጸኒሖምና ማለት እዮም። ከለኹ እዮም ሞይቶም ግን በዓል ኣቦይን ክልቲኦም ኣቦይ። እዋ፣ ገለ ገለ ስድራ ቤትካ መዓት ጎዲሉ። ብዝኾነ ዋላ እንድዒ ናይቲ ዓዲ ሞይቶም ዝጸንሑና እኳ፣ ከምቲ በናእሽቶም ቁልዕጭ ቁልዕጭ ኢሎም ዝገደፍናዮም ናብኦም ኢኻ ትምለስ። እምበር ዝጎደለ ጎዲሉ፣ እዘን ክልተ ዓበይታት ከኣኒ ኣመሪዐንኦም ብታሕጓስ ክመታ ደልየን። ወላይ ወደይ መተን ኣይመተን እንዳበለት ኣዲኡ። እስኪ ሃብኒ ዝርያ ክደኑኒ ኣሎ ምስ ጥልፋ ክምርዖ ከሎ ተኸደነቶ። እስኪ እዚኣ ሃቡኒ እንዳበለት ሓረጉየ ይድውለላ ኸዓ። ኣንቲ ናይ መን ጎምዓ ይድውለለይ ዘሎ። ሓረጉየ ኣብለኒ ይብላ። ሓረጉየ ይብለኒ። ኣይ ሳሙኤል እንድዩ። እወ ኣነ ወደይ። ሰብኣይ ዶ ኮይኑ? ሰብኣይ ዶ ኮይኑ? ሓረጉየ ኣነ እኮ እየ እብላ። እዋይ ኣነ ዓሻ ዲኻ ኢለካ እንታ ሳሚ ወደይ። ስጋዕ እታ ዓረፍቲ ምስ ሰደድዎም በዛ ክሳዱ ምስ ሓነቐቶ ካብዛ ቅድመይ ከይትትስእ። ወዳ እንዲ መጺዋ ተሓዲሱሲ። ካብዛ ቅድመይ ከይትትስእ፣ ወይ ትትስእ ካብዛ ቅድመይ። እሞ እንተ ሓረጉየ ሕጂ ደኣ እቲ ግዜ እኳ ሕጂ እኮ ናቕፋ ኢና ክንከይድ ክምለሱ እዮም እኳ ሰዲዶሞም ነይሮም እዮም ሓደ ግዜ። ሕጂ ኸኣ ናቕፋ፣ ሕጂ ኸኣ ንስሓል ክትከይድ። እወ፣ ዓድና እንዲ ንሱ። እወ፣ ካብኡ ኢና ንመጽእ፣ ዳሕራይ ወዲእና ትምህርቲ ክንመጽእ ኢና። ኣብኡ በለተን ሕምም ኢላ ምውት፣ ኣደይ ሕምም ኢላ ምውት። ኩለን ሕጂ እቲ ዓዲ ዳርጋ ኪድዮ እኳ ኣይመጸን። ወላዲኻ ዘይብሉ። የብሉን። እንቋዕ ከኣ ረኣያ። እወ፣ ወሪኤን። ሪኤን መርዑ ሪኤን። ዋ፣ ዓቢ ክስታይ እዩ። ማሲ እቲ ተሰዊኡ ዝበልኦ ወደንሲ፣ ወዲ ወደን ክትክኦ ከሎ። ኣይወ፣ እካ ተሓጋሶቶ፣ እዚ ኩሉ ሕክምና መጺኦም መሊሶም ክርእይዋ ከለዉ፣ ወዲ ወሊሽ እንዳበሉ። ኣዝዩ ደስ ደብል እዩ። ብድሕሩ ድሕሪ ናጽነት እውን ስነ ጥበባዊ ስራሓት ኣፍሪኺ ኢኺ። ብፍላይ ከኣ ኣብ ልቢ ብዙሕ ኤርትራዊ ዘላ ደርፊ ኣላ፣ ምስ ፊሊማ ናይ ራሄል ማለት እዩ። ኢሳያስ ጸጋይ ዝሰርሓ ፊልም እያ። ኣዝያ ኣዝያ መሳጢት ፊልም እያ። ካብተን ነዚ ናይ ሕጂ እዋን ዝስርሓ ዘለዋ ፊልምታት እውን ተወዳዳሪትን ዓቢ ጦብላሕታ ዝገደፈትልናን ፊልም እያ። ኣብኡ ኸኣ ነታ ቀንዲ ገጸ ባህሪ ኮይና ትሰርሕ ራሄል ወይ ከኣ ሄለን መለስ ከም ኣዲኣ ኮንኪ ኢኺ ትሰርሒ። ኣዚኺ ኢኺ ነዳር ወላዲት ኮንኪ ትሰርሒ። ምክንያቱ ጓልኪ ስነ ስርዓት ዘይብላ ወይ ከኣ ከምቲ ዘዕበኽያ ስለ ዘይኮነትልኪ፣ ካብቲ ሓቀኛ ህይወትክስ ሕጂ እውን ተጻራሪ ማለት እዩ፣ ከምቲ ናይ ሜዳ ዝነበረ ተመክሮ ክዘዕለልክና። ነዛ ፊልም እዚኣ ከመይ ትዝክርያ? ከመይ ዓይነት ገጸ ባህሪ እዩ ብኸምኡ ተዋሂብኪ? ምስ መሳርሕትኺ ኸ ከመይ ኣሕሊፍኪ? ራሄል ክስራሕ ከላ፣ ኢሳያስ ጸጋይ ናይ ብሓቂ ይንፉዕ። ቅድሚኣ በዓል ሚልዮን ሰሪሐ ነይረ። እዋ። ሚልዮን ሰሪሕና፣ ሓንቲ እውን ገለ ዝብላ ሰሪሓ ነይርና። ካብኡ እቲ ገጸ ባህሪ እንዳረኣየ እንዳጽንዐ መሊሱ ራሄል ሂቡና ማለት እዩ። ሕጂ ራሄል ናይ ብልቢ እያ ተሕርቐኒ። ምኽንያቱ ፋሉል እያ። ሰብኣይ ጓለይ ከ እዮባ ናይ ብሓቂ መልኣኽ ዝኾነ ወዲ። መልኣኽ ዝኾነ ሰብኣይ ጓል። እዋ። እዋ፣ እዚ ኢልካዮ ትሰምዕ፣ እዚ ኢልካዮ ትሰምዕ ጓል ግን ሂቡኒ። እዋ፣ ኣንቲ ጓል፣ ኣንቲ በጃኺ ኢለኪ እንዶ ብላ፣ ልምና። ሕጂ እዮባ መጽእ ዕልለኒ። እንታይ እያ ክትግበራ? እንታይ ደኣ ክንገብራ ኢና? ብለኒ። እንታይ እሞ ክንብላ ኢና? ሓደ ንሓንቲ ሽጋራ ዘይውንን ሰብ እኳ እያ ሒዛ ዘላ። ንሓንቲ ሽጋራ ዘይውንን፣ ዋላ ባዕለይ ሽዑ ውስኸሉ ነይረ፣ ምኽንያቱ ምስ ተሕርቀን። ከልቢ ኩኒ ተበላ፣ ዋሕ፣ ዋሕ፣ ዋሕ ትብል። ድሙ ኩኒ ተበላ ኸኣ፣ ኛው፣ ኛው ትብል። ነዚኣሲ፣ ኣንታ ግርማይ ወደይ፣ እንታይ ኢና እሞ ክንገብራ? እንታይ እያ ክትገብራ፣ ኣንታ ግርማይ ወደይ? ንምሸቱ ኸ እንታይ እያ ክትከውን? ይብለኒ ኸኣ ንሱ፣ ንምሸቱ ኸ እንታይ እያ ክትከውን? ንዕረርባ ትጠፍእ። እምበር እንታይ ክትከውን ደኣ እዚኣ ደኣ ትሪኣ ዶ የለኻን ዓቢዳ? እወ ናይ ብሓቂ ገይረ ጓስኣ እየ ናታ። ኣብ ጉየይ ስጋዕ ዝለልያ ኸኣ ተጓየኒ። ንሳ ንፍዕቲ ተዋሳኢት፣ ተዋሳኢት ኸኣ ዝሰርሕ የስርሓካ እዩ። ናይ ብሓቂ እያ ንፍዕቲ ረዛ ሄለን መለሽ። ናይ ብሓቂ። እወ ናይ ብሓቂ እያ ንፍዕቲ። እቲ መሳርሕትኻ ሰሪሑ የሳርሓካ። እቲ መሳርሕትኻ እንድሕር ትሕት ኮይኑ ኸኣ ትሒቱ ንባዕሉ ነቲ መሳርሕቲ የትሕቶ እዩ። እወ ተስርሓካ እያ። ሄለን መለስ ናይ ብሓቂ እያ ራሄል ሰሪሐያ። ናይ ብሓቂ ኸኣ ንፍዕቲ ራሄል፣ ናይ ብሓቂ ኸኣ ንፍዕቲ ሄለን መለስ የመስግና እየ። ወነይ ኢሳያስ ጸጋይ እንተ ኣይንቐነየልና እንዶሞ ኣይቀነየን። ከምቶም ኣሕዋቱ ግዜ ሓጺርዎ። ኢሳያስ ጸጋይ ናይ ብሓቂ ገጣማይን ናይ ብሓቂ ደራሳይን ንሰብ ከኣ ንሰብ ዘየጋፍዕ ንሰብ ከምዚ እንዲኻ ከምዚ እንዲኻ ከምቲ መልሚሎም ዘምጹና ካብ ሳሕል ልክዕ ኣብዚ ከኣ ይምልምል ሰብ በጀካ ሰሓቕ እዚኣ እዚኣ ከምዚኣ ከጉድልካያ ኣለኻ እምበር ኩርይ ኢሉ እዚኣ ኣጉዲልካለይ እንዲኻ ኣይብልን እዩ። እሶም ቀንዮም ዘዝኾኑ ግን እተበርክቶኦም ኣለዉ ብህይወቶም ይሰርሕ እዩ ዘሎ እቲ ህይወት ዋላ ብህይወት ዘየለ እቲ ትንፋስ ተኸሎ ግን ብመንፈስ ምሳና እዮም ዘለዉ። ናይ ብሓቂ። ምሳና እዮም ዘለዉ። ኣነ ኢሳያስ ጸጋይ ኣድኒቐ ንዓይ ንምድናቕ እየ ድህቦ። እወ ናይ ብሓቂ እምበር ብዙሕ ስርሓት ሰሪሐ ምስ ኢሳያስ ጸጋይ። ኣደይ፣ መደብና እናተወድአ ገጹ እዩ ዝኸይድ ዘሎ። ዝተርፈና ሕቶ ግን ብዛዕባ ሳሙኤል ወድኽን ክኸውን እዩ። ምኽንያቱ ኣካል እዚ ኩሉ ታሪኽክንን ጉዕዞኽንን ኮይኑ፣ ሕማቕን ጽቡቕን ከም ንእሽተይ ዘይኮነስ ከም ዓቢ እዩ ማዕረ ማዕረኽን እናጎነፎ መጺኡ። ኣብዚ እዋን እዚ ሳሙኤል ኣብ ከመይ ኩነታት ኣሎ? እንታይ እዩ ዝሰርሕ? ተመርዒ ዶ? ዋይ፣ ኣታ ሕጂ ጓለይ፣ ኣምላኽ ደኣ ዘመስግኖ እንታይ ድዩ መሲለኪ? ብኡ እንድዩ። ግዜ ኣይዕሽዎን እዩ ዝቆልዓ። ከም ወዲ ግዜ ክጋገ ይግብኦ፣ ኣይጋገን። ሃይማኖተይ፣ ከምዚ ሃይማን ዝብለኒ ናይ ሰውራ ሽም ኣይብለንን እዩ። ሃይማኖተይ፣ እዚኣ፣ እዚኣ፣ እዚኣ ከምዚኣ ድያ? እወ ከምዚኣ። ኣነ ይሓርቅ ካብኡ። ሃይማኖተይ ትሕረቂ፣ ኣኾንኪ ክትሓርቂ። ከምዚኣ፣ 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 ከምዚኣ እኮ እያ። ሕራይ፣ ሕራይ። መድሃኔኣለም፣ እታ መጋጥምቱ ዝብለኪ ሰውራዊት ከሰተ እያ ትበሃል። መጋጥምቱ ስለ ጠዓየትለይ እዩ ጥዒለይ እምበሪ፣ መጋጥምትኻ እኮ የጥዕየካ እዩ። ወዲ ግዜ ኮይኑ ናብ ግዜኡ በጀካ ናብ ስርሑን ንገዝኡ እንተዘይኮይኑ ዋላ ሓንቲ ይጋገን። እንታይ እየ ኮይነ ኸኒ ኣብዛ ኪስቦ እዮም ዘለዉ። ለይቲ ኣብ ስርሑ ሓዲሩ ሓይሊ ኣየር እዩ ናባይ ተኣልዩ 5 ደቂ 6 ኣብቲ ሃይማኖተይ ይኣኽለኪ በቃ ወዲና ናብቶም ደቀይ ካባ ክኸይድ ቡን እባ ስተ እብሎ። እቶም ደቀይ ከ ምስ ደቀይ ዘይሰቲ እምበር እታ ዝዓበየት ጓሉ ቤተልሄም ሳሙኤል ትበሃል 34 ዙርያ ወዲኣ ሓኪም ኮይና ኣላ። ግርም። ወይ እታ ምንኣሳ ኣቦኣ ኮይና ማለት እዩ። ከም ኣቦሓጎኣ ንእሽተይ ረኺባ ብሉ እንዳ ባህሊ ንእሽተይ ረኺባ። እዋይ። እታ ንእሽተይ ትዕግስቲ ሳሙኤል እዮም ዝብልዋ፣ ብትዕግስቲ ዝተረኸበት። ንሳ ኸዓ 38 ዙርያ ሳዋ ወሪዳ ኣላ። ዘምፀት ንእሽተይ ቅጫ ተምፀት። ደሓን። መምለሲ ኣይትስእን። እንተዘይከዓ ደሓን። ሂብዎ ጥራሕ እየ ደሊ። ኣይስስዕን እየ። እዚ ዘየምፃኹም፣ እዚ ዘይገበርኩም ኣይብልን እየ። ግን ንፉዓት እዮም እቶም ቆልዑ ዋላ። ወዲኦምን ኣቦኦምን ንፉዓት እዮም። ንሳቶም ከዓ ንፉዓት። እዚ ወዲ ናትናኤል ዝብለካ ከዓ ታሽዓይ ክፍሊ ምሃር ኣሎ። ከም ኣሕዋትካ ኩን ጠባይካ። ከም ኣሕዋትካ ኩን። እምበር እቲ ንእሽተይ እኳ ነቦሓጉኡ እንድዩ ዝመስል፣ ኩሉ ገጹ ንወሊሽ እዩ ዝመስል። እዚ ድርጹ እኳ ንወሊሽ እዩ ዝመስል። ከምኡ ንብሎ ኩልና። ሕጂ እዚኦምሲ ንዓይ ዝሃበኸኒ መን ሂብዎ እግዚኣብሄር? ኣይዝክሮን እኳ ሕጂ። እምበር ኣነሲ ብሳሙኤል ብሰውራዊት ዕግብቲ እየ። እምበር ሩስያ ተማሂሩ መጺኡ ማለት እዩ። ጠባዩ ኸዓ ኣዲኡ ኮይና ከይትብሉኒ እምበር 100 እያ። ኣዲኦም ኮይና ከይትብሉኒ እምበር ንሳ 100 ንሱ 100። ዘጉድለሎም ሓንቲ ቁጽሪ የብለይ፣ የብለይ። ንዓይ ከ ንዓኻትኩም ከኣ መድሃኔኣለም ዕድመን ጥዕናን ይሃብኩም ዞም ደቂ። ኣሜን፣ ኣሜን። እዝጊ ሂብዎም፣ ኣራኺብዎም ክልተ ሓደ። እዋይ። እዚ ዘለናዮ ቅንያት፣ ቅንያት ሰማእታትና ነኽብረሉ፣ ንዝክረሉ ቅንያት 20 ሰነ እዩ እሞ፣ ኣብ ቤትኩም ከ ታሪኽ ዝተሰርሖ፣ ጅግንነት ዝተሰርሖ ቤት እዩ፣ ከም ናይ ኩሉ ቤት ኤርትራዊ ማለት እዩ። ከመይ ኢኹም ትሕልፍዎ? እወ፣ ጽቡቕ ኢና ንሕልፎ። ክንሕልፎ ከለና ንሳ ከኣኒ ጓል ጅግና እያ። ኣቦኣ ከሰተ ተኪኤ ዝበሃል እንዳ ከቢድ ብረት ስዉእ እዩ። ሰውራዊት ከኣ? ሰውራዊትስ ጓል ስዉእ እያ። ሕጂ ክልቲኦም ከኣ በኹሪ። ክልተ በኹሪ እዮም ተራኺቦም። እዋ። ሕጂ እቲ ናይ መስዋእቶም ስእልታት ዘሎ ኣውሪዶም ኣብ ገዛና መጺኦም ንቕድም ገዛና ይውልዑ ኣሎ ማለት እዮም እቶም ቆልዑ። ኣብ ወሊዖም እንደገና ከዱ። ናይ ከሰተ ካምጽእ የብልዋ። ናይ ከሰተ ኣይፈልጥዎምን እዮም፣ ግን ናይ ከሰተ ናይ ወሊሽ እዮም ዝብሉ። ኣባሓጎታቶም። እወ፣ ዘምጽና ወልዕ ናይ ኩሎም ሽም፣ ኣረ ነዚኣ ከይትርግጽዋ ኣብሎም ሰቲ ከምዚ ገይሮም። እዚኣ ናይ ስዋእት እያ ከይትርግጽዋ። ሕጂ ግን እተን ኣዋልድ እተን ከምኡ ዝገብራ ነበራ። እዛ ናይ ሳዋ ከይዳ ዘላ ናይ ብሓቂ እያ ወሳኝ። ንጥፍቲ እያ እታ ቆልዓ። ኩሉ እያ ትገብር። ሕጂ ግን ንሳ እውን እዞም ኣወዳት እኳ ደሓን ቁሩብ የብሉ ዝኾኑ። ሓንቅቐዮም ዶ? በሪ ይብሉ ይዝክሩ። ይህ ምስክናይ፣ ምስክናይ ይብልዎ ነቲ ስእሊ ደይርእይዎ። ኣንተ ይማነ፣ ዝወሊሽስ ባኻ ሓኪም እዩ ነይሩ። እወ ሓኪም፣ እንተ ዝህሉስ ጓለይ ንሓክም እኳ ነይሩ ንዓኺ። ምስክናይ ይብሉ ከምዚ ገይሩ እቲ ንእሽተይ፣ ነዚ ከምዚ ገይሩ ሕዘቱ ገጹ። ሕጂ እቶም ቆልዑ ቆላይሲ ንፉዓት እዮም። ማራ እዮም ዘኽብርዎ እዚ ናይ ስዋኣት። ተስፋ ንገብር ንሕና እውን ኣሰር ወለዶም ዝቕጽሉ፣ ከም ስድሮኦም ምእዙዛት ትሑታት ኮይኖም ክዓብዩ ዕድመን ጥዕናን ክህቦም እውን በዚ ኣጋጣሚ እዚ ተስፋ ንገብር ማለት እዩ። ይመልእ ኣሎ። ኣሜን ኣሜን። ብዝተረፈ ቅንያት ከምዚ ኣቐዲምና ዝገለጽናዮ መዓልቲ ሰማእታት ስለ ዝኾነ በዚ ኣጋጣሚ እዚ ንዓና ንደቅኽን ንመላእ ህዝቢ ኤርትራ ኣብ ውሽጥን ወጻእን ኮይኑ ህይወቱ ዝመርሕ ዘሎ እንታይ ለበዋ ተመሓላልፋ? እንታይ መልእኽቲ ትብላ? ኣነ መልእኽቲ ዘሕልፈሎም ነዚ ጅግና ህዝባዊ ሰራዊት ለይትን መዓልትን ከይበለ ዓዱ ሓፁርን ገደልን ኮይንዋ ዘሎ ንዑ ቀዲመ ክብሪ ሞጎስን ይሃብካ። ዓድኻ ባዕልኻ ግዛእያ እብሎ። ኣቦታትኩም ኣዴታትኩም ክስውኡ ከለዉ እቲ ዕድመሲ እቲ ዝዓበየ ዝበሃል ወዲ 30 እዩ ነይሩ። እቲ ዝነኣሰ ወዲ 20፣ ወዲ 23፣ ወዲ 16 ዓመት ተኸላኺሉ እዩ ኣምፂእዋ ነዛ ሃገር። ሃገር ክትጅርፉ ከለኹም፣ ሃገር ክትሃንፁ ከለኹም፣ ሕድሪ ኣቦታትኩምን ሕድሪ ኣያታትኩምን እንዳዘከርኩም ሕቡናት ክትኮኑ ነዚኣ እየ ዝለዋወኩም። ኣብቲ ትምህርትኹም ብሉፃት ኩኑ፣ ኣብ ስራሕኹም ብሉፃት ኩኑ። ምኽንያቱ ዕድመ ክንበፅሕ እናበሉ ኣቦታትኩምን ኣበይ ክንበፅሕ እናበላ ኣዴታትኩምን ኣበይ ክንበፅሕ እናበሉ ኣሕዋትኩምን እዮም ሓሊፎም። ንዖም እንዳዘከርኩም ግን ኣለምለምዎም፣ ለምለም ኣርግፅዎም፣ ኣቕስንዎም ከዓ ክቐስኑ። ንሶም እዞም ሓሊፎም ዘለዉ ብሉፃት ብትምህርትኹም ብሉፃት ብስራሕኹም እንድሕር ኮንኩም ቀሲንና ኢሎም ዝቐስኑሉ ግዜ ከዓ ሽዑ እዩ። ኣቕስንዎም ኢኹም ስድራኹም፣ ሕጉስዎም ኢኹም ስድራኹም። ኣለዉ ክህሉ ህልዋት እዮም። ዋላ ብህይወት ተዘይሃለዉ ብመንፈስ ኣብ ጎንና ኣለዉ። ኣጆኹም እዮም ከዓ ዝብሉና ዘለዉ። ንዖም ግን ኣይትረስዕዎም፣ ኣይትጓስይዎም ኢኹም እዞም ደቀይ መዓረይ። እዚኣ ብትምህርትኹም ብሉፃትን ንፉዓትን ሃገር እባ ክትሕዙ፣ ሃገር እባ ህነፁ። ስለምንታይ ንዝሕል? ስለምንታይ ንጓጉን? ገንዘብ ኣይንፈልጦን ኢና ነርና ንሕና። ገንዘብ ኣይፈልጡን እዮም ነይሮም ወለድኹም። ብገንዘብ ከዓ ኣይግዝኡን እዮም ነይሮም ወለድኹም። ስለምንታይ እዚ ሃገር በየን ኣጥፊእና፣ ህይወትና ኣጥፊእና ሃገርና ከነለምልም ኢሎም እንድዮም ኣምሮ ከምኦም ኣለምልምዋ እዞም ደቀይ። እዎ ክቆስኑ ከዓ ስድራኹም። ብድሕሪኡ ኸ እዛ ነባሪት ህድሞና ዕድመን ጥዕናን ይሃብኩም፣ ዓንብቡልና፣ ፍረይልና ይብል። ምኽንያቱ ታሪኽና መን ዶ ገንፂልዎ እዩ? ነባሪት ህድሞና ገንፂላቶ። ንስኹም ከዓ ፈሪኹምሲ ዓንቢብኩምሲ ፍረዩ እየ ዝብል። የቐንየለይ እዞም ደቀይ መዓረይ ካና። የቐንየልና እምበር ንሕና ኣዴና የቐንየለይ። ሃበልና። ኣዚና ኢና ነመስግን። ኣዝዩ ከቢድ ዝኾነ ሕድሪ እንድዩ ዘለና። ንስኽን ከዓ ኣብ ርእሲ እቲ ርዝነቱ ኢኽን ሓደራ ወሲኽክናልና። ክቡራት ተዓዘብትና፣ ኣዴና ክትብለና ዝጸንሐት ብልብና ሰሚዕናዮ ክንከውን ተስፋ ይገብር። ምኽንያቱ ዝኾነ ሰብ ህይወቱ ሂብካ ክሓልፍ ከሎ፣ እንካ እሞ እዛ ትንፋሰይ ንስኻ ንበር፣ ኣነ ክስዋእ እንደ ንስኻ ግን ወዲ ሃገር ኩን፣ ወዲ ዓለም ኩን ኢሉ ህይወቱን ደሙን ክኸፍለልካ ከሎ፣ ልዕሊ እዚ ዝዓቢ ክገብረልካ ዝኽእል ህያብ የለን። እንተኾነ ግን እታ ንሱ ክነብራ ዘይከኣለ ንእስነት ንስኻ ዘይትነብራ እንተለኻ፣ ግዜኻ ኣብ ዘይረብሕ ተጥፍኣ እንተለኻ፣ ደይትነብር እንተለኻ ከምቲ ክትኮኖ ዝግብኣካ ንከንቱ ከሲረ ክብል ይኽእል እዩ። ከምኡ እያ ክትብለና ጸኒሓ። ንምንታይ ደኣ ኣለይ እሞ ሓሊፈ፣ ንምንታይ ደኣ ኣለይ እሞ ሞይተ ከይብል፣ እቲ እኩብ ነናይ ውልቂ ባህርያትና ስለ ዝኾነ ሃገር ደቕውም፣ ነናይ ውልቂ ዝኾነ ኣካይዳና ስለ ዝኾነ ባህልን ሃገርን ዘጽንሓልና፣ ሓደራ ናይ ሰማእታትና፣ ሕድሪ ናይ ወለድና ከነኽብር፣ ኣዴና ዝበለትና ኣብ ልብና ክሓድር ተስፋ ይገብር ማለት እዩ። ኣዴና ንሎሚ ዝበልናዮ መደብ ኣብዚ ኢና ወዲእና ዘለና። ደጊመ ደጋጊመ ብስም ኩሎም መሳርሕተይን ክቡራት ተዓዘብተይን ኣዝየ የመስግነኪ። ኣብ ዝመጽእ እዋን እዩ ክኸውን ምርኻብና። ንኻ የቐንየለይ። ኣዝየ ዘድንቐኩም እዞም ደቀይ መዓረይ፣ ውፉያትን ምዕሩጋትን ብሉጻትን ኩኑለይ። የቐንየለይ። ክብረት ሃበልና ኣዴና። ዝኸበርኩምን ዝኸበርክንን ተኸታተልትና፣ መደብና ከምዚ ክትከታተልዎ ዝጸናሕኩም ስፍሕ ዝበለ ቃለ መሕተት ምስ ክብርቲ ኣዴና እዩ ውዒሉ። ካብዚ መደብ እዚ ተማሂርኩም፣ ተዘናጊዕኩም፣ ተመሲጥኩም ክትኮኑ ተስፋ ንገብር። ዘለኩም ርእይቶታት ይኹን ሃናጺ ነቐፌታ ድማ ኣብ ቦታ ኮመንት ጸሓፉልና። ስለ ምክትታልኩምን ክቡር ግዜኹምን ኣዝየ ዘመስግን። ኣብ ዝመጽእ ብኻልእ መደብ እዩ ክኸውን ምርኻብና። ክሳብ ሽዑ ሰሰናዩ። ኣይተወድአን ግዲ ኮይኑ እቲ ስራሕ ትዕዮ የስተንፍስ ኣለኹ ትዛንታ የዘንትዎ መጺካ ኣሎ በል ድሮ እቲ ምኡዝ ውሉደይ ሕሳስ ልደ ገዛ ግን ከኣ መዘናይ።